ኣኼባታት ክካየድ እንከሎ ኣብ መንእሰያት ዘይብሉ ግዜ መንእሰያት ብዛዕባ መንእሰያት ይዝረብ። ሕጂ ገለገለ ሰባት እንታይ ይብሉ? ኣበይ እሞ ኣብዮምና እንድዮም ይብሉ ማለት እዩ። መንእሰያት ኣይኣበዩናን፣ መፂኦምኹም ኣለዉ። ብዝተኻለ መጠን ብዛዕባ መንእሰይ ምስ መንእሰይ ክትዘራረብ ከለኻ፣ ምስ ከማይ ማለት እዩ፣ መንእሰያት ምስ መንእሰይ ክትዘራረብ ከለኻ እቲ መንእሰይ ድሌቱ እንታይ እዩ ክሕብር እዩ። ንሕና ኸ ነቲ መንእሰይ ካብ ተመክሮታት እንታይ ነስንቖ፣ ብሓባር ኮይንና እንታይ ንሰርሕ ዝብል ግዚኡ ከም ዝኣተወ ከም ዝኾነ ተራእዩ ኣሎ ማለት እዩ። ኣቐዲመ ነዚ ኤሪ ፕላትፎርም ናይ ብሓቂ ከመስግኖ ይደሊ። ኣምባሳደር ነዚ ከምዚ ዓይነት ኣኪቡ እኒህን ክንብል ዘብቅዓና ማለት እዩ። ኣብዚ ሰለስተ መንእሰያት ቀሪበልኩም ኣለኹ። ፌቨን ካብ መሰረቱ ፌቨን ጊዴዎን ምፅእ ካብ ዝበለትሉ ጀሚሩ ካብቲ ኣነ ዝፈልጣ ማለት እዩ፣ ትኽ ኢላ ኣብቲ ፍትሒ ኣበይ ኣሎ፣ ንፍትሒ ዝቃለሱ ኣበይ ኣለዉ ኢላ ዝከኣላ ከተበርክትን ዘበርከተትን ተበርክት ዘላን፣ ካብኡ ሓሊፉ እውን ብዓቕማ ክሳብ መፅሓፍ ዝፀሓፈት ተባዕ መንእሰይ ኤርትራዊት ኣላትኩም። ኣቤል ሃይለ ፖለቲሻን እዩ። ኣብ ንመንእሰያት እንታይ እዩ ዘድልዮም? ከም መንእሰይ ከ እንታይ ከበርክት እየ? ኣብ ክንዲ ዘይገብሩ ኣነስ እንታይ ክገብር ኣለኒ ካብ ዝብል ተበጊሱ እውን ኣብቲ ናይ መንእሰያት ሓድነት ኤርትራውያን ንፍትሒ ዝብል ዳርጋ 95 ንበሎ ካብ ሚእቲ መንእሰያት ዝተጠርነፍዎ ውድብ ኣባል መሪሕነታ እዩ። ውድብ ደረጃ እዩ እውን ኣብዚ ተወኪሉ መፂኡ ዘሎ። ካልእ ዶክተር ታዲዮስ፣ ሕጂ ቅድሚ ክንድዚ ዓመት እየ ዝፈልጦ እንተኢለኩም፣ ኣረጊት እባ እዩ እዚ ሰብኣይ ገለ ከይትብሉኒ፣ ቅድሚ ነዊሕ እየ ዝፈልጦ፣ ብጣዕሚ ነዊሕ። ዶክተር ታዲዮስ ኣብቲ ትምህርቱ እንዳተማሃረ እንከሎ ዓብዪ ኣበርክቶ ነቲ ኣብቲ ግዜ እቲ ዝነበረ ሰውራታት ብባህልን ረሲዐልኩም ፌቨንን ንሱን ማለት እዩ። ፌቨን እውን ጀካቲ ብግጥምን መፅሓፍ ምፅሓፋን ምስቲ ክፍሊ ባህሊ ናይ ሰውራዊ ባይቶ ተባሂሉ ዓብዪ ውድብ ዝነበረ ተገልግልን ትዋሳእን ዝነበረት እያ። ብሓባር ኮይኖም ታዲዮስ ናይ ብሓቂ እንድዒ ሕጂ ላድያ ዋላ የላን፣ ኣብቲ ግዜ እቲ ጥዑም ድምፂ ነይርዎ፣ ባይ ዘ ወይ። ብዙሕ ተታሽሙ የፃውተናን የብለን ነይሩ። ኣብኡ ናበርክቶታት ዘወፈየ እዩ። ዶክተር ታዲዮስ ኣብ ዝሓለፋ 14 ዓመት ኣብ ሓንቲ ቺፍ CTO ኮይኑ ኣብ ፖርሸ ዝሰርሕን ዘገልገለን ዝሰርሕ ዘሎን እዩ። ዶክተር ታዲዮስ ፖለቲሻን ኣይኮነን። ስለዚ ብክልተ ኢድኩም ብምልጋብ ኣታ ክሳብ ተቐበሉኒ። ብዶክተር ታዲዮስ ክጅምር እየ። እዚ ናይ ሎሚ ኣርእስትና ግደ ወይ እውን ተራ መንእሰያት ኣብቲ ዴሞክራሲያዊ ምስግጋር ዝብል ኣርእስቲ ሒዝና ክንዋሳእ ኢና። የቐንየለይ ዶክተር ታዲዮስ ናባኻ። ያ፣ ብጣዕሚ የመስግነካ ነዚ ጽቡቕ ኣቶ ዝገበርካለይ። ነዚ ዝገበርኩምለይ ዕድመ ድማ ብጣዕሚ የመስግነኩም ፕላትፎርም። እታ ዕድመ ምስ መጸትኒ ብSMS ብእንታይ ሽሙ ብክስታይ ምስ ረኣኹዋ ንኸምዚ መዲብናካ ኣለና እሞ ግደ ናይ መንእሰያት ኣብ ዲሞክራሲያዊ ለውጢ እንታይ ክኸውን ኣለዎ እንታይ ዝብል ኣርእስቲ ሓሳብ መጽያትኒ። እታ ሓሳብ ድማ ኣምባሳደር ዓንደብርሃን ምስዞም መንእሰያት ከባእሰኒ ዶ ዘሎ መስለኒ። ምክንያቱ ክዛረብ መጽየ ሓደ ክዛረብ ዘለኒ። እዚ ሓደ እዩ። እቲ ካልኣይ ኣገዳሲ ኮይኑ ዝስምዓኒ እዛ ቶፒክ እዚኣ ከምዛ ዘላታ ኣይኮነትን። እንታይ እዩ ግደ ናይ መንእሰያት ኣብ ዲሞክራሲያዊ ለውጢ ዘይኮነሲ፣ ስለምንታይ እዚ መንእሰይ ናትና እቲ ግዲኡ ኣብቲ ዲሞክራሲያዊ ለውጢ ክፃወቶ ዘይከኣለ ዘሎ እያ ክትኸውን ነይርዋ እታ እንታይ ሽሙ። ምክንያቱ ሓፈሻዊ ከምቲ ዝበሎ፣ ኦፍ ኮርስ ኣብዚአን ክልተ ኮሬክሽን ክገብረለን። ኣነ ዝሓለፈ 14 ዓመት ሳይንቲስት እየ ነይረ ብዛዕባ ሳስቴይናብል ኤነርጂ ቴክኒክ። ሕጂ ድማ ኣብ ፖርሸ CTO ኮይነ ኣብ ናይ ዴቨሎፕመንት ናይ ፋስት ፓወር ቻርጂንግ ነዘን ዝመጻ ዘለዋ ኤሌክትሪካል ካርስ ይሰርሕ ኣለኹ ማለት እዩ። ሕጂ ዳርጋ ሰለስተ ወርሒ እየ ጀሚረ። I am really ኣብ ግዜ ክስታይ ብኡ ምኽንያት ከማን ክካፈለኩም ኣይክእልን። ምኽንያቱ ካብዚ ንሽቱትጋርት ሻትል እናገበርኩ እየ ዝሰርሕ ማለት እዩ። ኣብዚ ግዜ እዚ ፍራንክፈርት ስለ ዝቕመጥ። ስለዚ ይቕሬታ ሓትት፣ ምኽንያቱ ብዙሕ ጽቡቕ ኣርእስትታትን እንታሽሙ ከም ዝሓለፈኒ እፈልጥ እየ፣ ግን I hope ተወዲኡ ክኸውን ወይ ዶኩሜንት ክኸውን ምእንታን ከንብቦ ክኽእል። ሕጂ እዛ ሕቶ እዚኣ ወይ እዛ ኣርእስቲ እዚኣ ዓቢ ኮይንካ ዲኻ? መንእሰይ ኮይንካ ዲኻ? ማእኸላይ ዕድመ ኮይንካ ዲኻ? ክትሪኣ ከለኻ ፐርስፐክቲቭ ናታ ዝተፈላለየ መልስታት እዩ ዘለዋ። ንዓይ ዲፊኒሽን ናይ መንእሰይ ርእየሲ ኣብቲ ናይ ዩናይትድ ኔሽንስ እንታይ ተጻሒፉ ኣሎ? መንእሰይ ዝበሃል ኣብ መንጎ 15ን 25ን ዓመት ዘሎ። ስለዚ ኣነ far away from ካብቲ ናይ መንእሰያት እንታይ ሽሙ። ንዓመት ሓደ። እወ። ግን ኣብዚ ናይ ኤርትራ ሽግር ኣለና ንሕና መንእሰይ ዲፋይን ክንገብሮ፣ ምኽንያቱ ኤርትራውያን ብዝተፈላለየ ሽግርና፣ እቲ ክንገብሮ ዘለና ኩሉ ሸይ ቤው ኣብ ግዜኡ ስለ ዘይንገብሮ፣ እቲ ዕድመ ንድሕሪት ነምጽኦ እቲ ነገር እንዳኸደ ከሎ። ስለዚ መንእሰያት ክንከውን ንፍትን። ሕጂ ግን ሓንቲ ነገር ኣላ። ኣነ ግን እንታይ መሪጸ? ማእኸላይ ዕድመ ክወስድ እሞ ካባይ ብሓደ መዓልቲ ድንእስ መንእሰይ ክበሃል፣ ካባይ ብሓደ መዓልቲ ዝዓቢ ድማ ዓቢ ክበሃል። ስለዚ ናይ ማእኸላይ ኮይኑ ዝዛረብ እየ። ሜቢ እቲ እንታይ ሽሙ ፍትሓዊ ክኸውን ዝኽእል እቲ ርእይቶ ናተይ። ሕጂ፣ ምኽንያቱ እንታይ እየ ክብል እንድሕር ምስቶም ዓበይቲ እንድሕር ኮይነ፣ ምስቶም ዓበይቲ እንድሕር ኮይነ፣ ኣንታ ሃይለ፣ እዚ ናትና ወለዶ ሲ መዓንጣ እኮ ትተሓጸብ እያ። እዚ ኩሉ ተቓሊስና፣ እዚ ኩሉ ብሽግርን ገለመታት ትምህርትና ገዲፍና ስራሕ ኣብ ወጻኢ ተማሂርና ኮለና፣ ኣብ ሃርቫርድ ወዲእና ኮለና፣ ዓዲ ከይድና ተቓሊስና ናጽነት ኣምጺና። እንታይ ደኣ ኢና ኮይንና ከምዚ ዓራብ ዝብልዎ፣ ምን ናር የጥላዕ ረመድ፣ ካብ ሓውስ ሓሙኽሽቲ ይውለድ ይበሃል። እንታይ ኮይንና ደኣ ኢና እዞም መንእሰያት ናትና ሓሙኽሽትና ሓሙኽሽቲ ወሊድና? ኣበይ ኣሎ እቲ ግደ ናቶም? ኣበይ ኣለዉ ናይዚ ግዜ እዚ ዘርኣይ ደረስ፣ ናይዚ ግዜ እዚ ዓዋተ፣ ናይዚ ግዜ እዚ ኣብርሃም ዓፋ? ኣበይ ኣለዉ እቶም ጀጋኑ ናይዚ ግዜ እዚ? That's the question what we are going. እቲ ናጽነት ገለመታት ገለ ዝተባህለ ክስታይ ገለመታት ተቓሊስና ገለመታት፣ which is true። ሓቂ እዩ። ግን እሱ ጥራይ ድዩ እቲ ሓቂ? ምኽንያቱ እቲ ሓቂ ኣብ ማእኸል እያ ዘላ መጀመርያ። መንእሰይ ነይረ ተትኸውን ከ እንታይ ምበልኩ ነይረ? እዚኣቶም ካብ ሳሕል ተሰኪሞምለይ ሓርገጽ ኣትዮም ናጽነት ኣምጺናልካ ኢሎምኒ፣ ንዓይ ኣብ ባርነት ዘንብር ባዕሎም ሸፋቱ ዝነበሩ፣ ሕጂ ባራዩ ኮይኖም ክንደይ ዓመት ተቓሊሶም፣ ሕጂ ድማ ስቲል ንዕኡ ከገልግሉ ክስታይ ዝገብሩ ዘለዉ። ኣነሲ እንታይ ገይሮምለይ፣ እንታይ ሂቦምለይ እዮም ኣነሲ እዚኦም እንታይ ከምዚ ኢሎም ንዓይ ክስታይ ዝገብሩ? ምኽንያቱ ሓደ መንእሰይሲ ተባሳጭዩ ርእየዮ። ብዓርኩ እንታይ ኮንካ ደኣ ተባሳጭኻ ኢልዎ። ደብዳቤ መጺኡ ካብ ገዛ ኢልዎ፣ ካብ ዓዲ። እሞ ደሓን ደይኮኑ ስድራ ቤትካ ተሰውእ እንታይ ሞተ ሰብ ኣሎ ድዩ ዝሓመመ ሰብ ኣሎ? ኖ ኢልዎ፣ እዚኦም ስድራ ቤትና ኢሉ። ብዓደስን ብብርስንን እንታይ ሽሙ ሽሮን የዕብዩኻ፣ ሽዑ ናይ ስጋ ደልዩ። ሕጂ ቅድሚ እቲ ኣናላይዝ ምግባርና፣ እቲ ግደ ናይ መንእሰይ እንታይ እዩ ዝብል ሕቶ ኣብ ዲሞክራሲያዊ ለውጢ ክሩሻል እዩ። ብደይ መንእሰይ ዝልወጥ ነገር ወላ ሓንቲ የሎን። ምስ መጸት ለውጢ ከማን ነቲ ለውጢ ኮንዘርቭ ዝገብር ንዑ ዝዕቅብ መንእሰይ ጥራይ። እቲ ኮሚኒኬሽን ኣብ መንጎ ወጻእን ንኣብነት ብስኮላርሽፕ ድዩ ብስፖርት ድዩ ብሙዚቃ ድዩ ዝገብሮ ድማ እቲ መንእሰይ። ኣንሕና ግን ነዚ መንእሰይ ንመንእሰይ ናትና ከምቲ ንጽበዮ ዘለና ጅግና ክኾነልና፣ ኣንበሳ ክኾነልና፣ ጥሒሳ ክኾነልና፣ ከምቶም ወርቃዊ ህይወቶምን ግዜኦምን ዝሃቡ ኣብ ግዜኹም ማለት ኣብ እቶም ናይ ዓበይቲ ግዜ ከምኡ ንክኾነልና እንታይ ስለ ዝገበርናሉ? ኦኬ፣ ሕጂ እንታይ ሕካያ ኣላ መስለኩም? ኣብዚ ኣነ ካብቶም ናይ መጀመርያ ናይ ካሪኩሉም ናይ ሰውራ ዝጀመርኩ እየ፣ ቀዳማይ ክፍሊ፣ ኣብ ቤት ትምህርትታት ካብ ሱዳን ማለት እዩ። ሕጂ ኣብኡ መጽሓፍ ነይራ፣ እንታይ ተማሂርና? ሓደ መንእሰያት ነይሮም፣ ጓሶት እዮም። እቶም ጓሶት ንሓደ ሰብኣይ ዓብስ ይልምኖም ነይሩ። ኩሉ ሻዕ ካብተን ዘለዋ ቅጫ ጸባ የካፍልዎ፣ ካብተን ናቶም ክብወጹ ከለዉ። ሕጂ እንታይ መኺሮም? ነዚ ሰብኣይ እዚ፣ እዘን ዘለዋና ጣል እሱ ይሓልወን፣ ኣንሕና ኣብ ዓዲ ክንውዕል፣ ካልእ ስራሕና ክንገብር። ንዑ ግን ቅጫን ፈንታሽሙ ንህቦ ዘሎ ንህቦ፣ እሱ ይሕልወን። በስ እንድሕር ተኹላ መጺኡ ወይ ድማ ንዐን ዝበልዕ መጺኡ ግን፣ ኡይ በሊኻ ተኹላ መጺኡ ንሕና መጺና ክንረድኣካ ኢና ኢሎሞ። ሕጂ እቲ ሰብኣይ ድማ ደገ ወፂኡ ክሕልዎም ምስ ከደ ገለ መታት ተሰማሚዑ ገለ መታት ገለ እቲ ነገር ቦሪ ምስ ኮኖ ደዘናግዖ ምስ ሰኣነ ገለ መታት ኡይ ኡይ ተኹላ መፂኡ ተኹላ መፂኡ ኢሉ ኩላ እታ መንእሰይ ሴፋን ክስታይን ገለ መታት እንደላ ሒዛ መፅያ። ኣብኡ ተኹላ ኣይመፀን ኢልዎ፣ ሒዘኩም ኢልዎ ተመሊሶም። ሰለስተ ግዜ ከምኡ ምስ ከደ ኣብቲ ሳልሳይ ግዜ ግን እቲ ተኹላ ናይ ብሓቂ መፂኡ። እቶም መንእሰያት ሕጂ ቅሽሸና ምስ ኡይ ምስ በለ ክቅሽሸና ኢሎም ኣይመፅዎን ናብ እንታሽሙ ተኹላ ነተን ዘለዋ ኣባጊዐን እንታሽሙን ኣጣል በሊዕወን ማለት እዩ። ሕጂ ንሕና ከም ሕብረተሰብ እንታይ እዩ እቲ ጉዳይ? ክንደይ ግዜ ነዚ መንእሰይ ንሕና ክንደይ ግዜ ኮንፈረንስ ተገይሩ፣ ክንደይ ግዜ ዋዕላ ተገይሩ፣ ክንደይ ግዜ ኣኼባ ተገይሩ፣ ክንደይ ግዜ ምትእኽኻባት ተፈጢሩ፣ ክንደይ ግዜ ከነዘናግዓካ ኣለና ወይ ንቕስሰካ ኣለና ኢልና ከም ዓበይቲ ኮይና ክንሪኦ ከለና። ሕጂ ክንሓትት እንድሕር ኮይንና ካብቲ መንግስቲ ነቲ መንግስቱ ካብ መንግስቲ ንበሎ። ምክንያቱ ዓለም መንግስቲ ዘይበሎ ሲ ባዕሉ እሱ ንገዛእ ርእሱ ከም መንግስቲ ዘይኣመነላ ንነብሱ ሲ ከመይ ጌርና ኢና ንሕና እሞ መንግስቲ ክንብል? ሕጂ ምክንያቱ መንግስቲ ዝበሃል ናይ መንግስቲ ስራሕ ዝገብር እዩ። እዚ ግን whatever ትፈልጥዎ ኢኹም እቲ ኩሉ ነገራት ገለመታት። ሕጂ እቲ ጉዳይ እንታይ እዩ ክኸውን? ኣንሕና ነቲ መንእሰይ ከም ሕብረተሰብ ከም ውድባት ወላ ከም ፖለቲካዊ እንታይ ሽሙ ከም ሲቪክ ሶሳይቲ ትካላት እንታይ ጌርናሉ ንሕና እቲ መንእሰይ ናትና ጅግና ክኸውን ወነዚ ዝፅበዮ ዘሎ ቻለንጅስ ወይ ድማ እንታይ ሽሙ ንዑ ክሰጋገሮ ንዑ ክገጥሞም ክኽእል። ምክንያቱ ንቆልዑ ንኣሽቱ ኣቦኦም የዕብዮም ይበሃል እምበር ኣቦኦም ኣይኮኑን ደዕብዮ፣ ኣዴታቶም እዮም ደዕብዮ። ኣዴታቶም ድማ ጅግና ዝወደየ ኣንበሳ ዝወደየ ክሳይ እንዳበላየ ስለ ዘዕብዮም ጅጋኑ ድማ ይኾኑ። እንድሕር እታ ኣደ ከድካ ጥራይ ሰጊርካ ጥራይ ኣምፃለይ ወዲ 9 ዓመት ቆልዓ ከድካ ሰጊርካ፣ ኣምፃለይ ድሕራይ ድማ ኣፅሕፈኒ ንስኻ ከም ዘለኹ ንወፃኢ ክትወስደኒ ኢኻ እንድሕር ኢላቶ ንሓደ ወዲ 9 ዓመት ቆልዓ ከመይ ጌርካ ኢኻ ንስኻ እቲ ስድራ ቤት ሓላፍነት ኣለዎ? እቲ ስድራ ቤት ቆልዓ ናቱ መዚዞም እንዳወሰድሉ ከሎ ካብ ኢዶም ኡይ ክብል እንድሕር ዘይክእል ኮይኑ እንድሕር ደቆም ኣብ እንታይ ሽሙ ደቅና ክሳይ መይቶም፣ ኣብ ባሕሪ መይቶም ክሳይ ኮይኖም እንድሕር ክበኪ ዓው ኢሉ ክበኪ ዘይክእል ኮይኑ እንታይ ደኣ ኣሎ እቲ ትርጉም ናይ ስድራ ቤት? ኣብኡ ደይኮነን እቲ ኤዱኬሽን ናይቲ ቆልዓ ዝጅምር ስጋብ ወዲ 7 ዓመት ዝኸውን። እዚ ሓደ እዩ። ብድሕሪኡ ድማ እቲ ዝበልክዎ ድማ ንሕና ከምዚ ኣብቲ ነንሕደና ዝግለጽ ዝወዓለ እንድዩ፣ እንታይ ክንገብር ኣለና እንድዩ፣ እንታይ ክንገብር ኣይኮንናን ጥራይ እንታይ ስለ ዘይገበርና ኢና ንሕና ኣብዚ ሓንቲ ትገልጾ ነይራ ኣንተ በይ ናይ ሕቶ ለመታት ኣነ ብተፈላለየ ጽሑፋት እንታይ ሽሙ ጽሒፈ ኣለዉ። ዋ ሓደ ፕሮጀክት እንድሕር ኣልዒልካ ማይልስቶን ዘይብሉ ፕሮጀክት የብለን። ዋላ እቲ ፕሮጀክት ከምቲ ዝሓሰብካዮ ኣብ መጀመርያ ታርጌት ዝገበርካዮ እንድሕር ዕዉት ዘይኮነ ስለምንታይ ኣይተዓወተን ከማን ክትገልጾ ክትክእል ኣለካ። ስለዚ ንሕና እቲ ምቅላስ ንስነ ቃልሲ ኢልና እንድሕር ተቃሊስና እዚ ሓደ ጉዳይ እዩ። እቲ ቃልሲ ግን ብግዜ ምስ ንጽብጽቦ ወይ ብግዜ ካልኩሌት ምስ ንገብሮ ጥራይ ኢና ተዓወትና። ኣብ 2 ዓመት ፕሮጀክት ክውዳእ ኣለዎ፣ ብከምዚ ከምዚ ክውዳእ ኣለዎ እንድሕር ኢልና ክውዳእ ኣለዎ ድማ እምበር እንድሕር 30 ዓመት ዝወስድ ኮይኑ ሓደ ቃልሲ there is something wrong። ዳሕራይ እቲ ንገብሮ ዘለና ኮሚኒኬሽን ኣብ መንጎ እቲ ዓብን ሰንሰለታዊ ድዩ? እቲ ሓሳብ ናይ እቲ ዓቢ ምክንያቱ ኣብዚ ዘለና ሲ መብዛሕትና ዓበይትና በጀካ እዚ ሳምሶን ዝበሃል፣ እዚ ሳምሶን ከማን እንድሕር በቲ ናይ መግለፂ ናይ ዩናይትድ ኔሽንስ ኮይንካ you are not anymore young። ንስኻ ምሳና ኢኻ ማለት እዩ። ሕጂ ንሕና እንታይ ንግበር ኢና? ኣብ ማእኸላይ ዕድመ ንበል ኢና። ዝሓሸት እያ። እወን፣ እወ፣ ክሳይ ክኸውነልና፣ ክቐለልና ማለት ምክንያቱ ነቲ ጥራይ ከይንፀርፍ፣ ነቲ ጥራይ ክሳይ ከይንገብር። ሕጂ ኣነ ኣብ ሳይለንስድ ስፕሪንግ ትብል ጽሑፈይ ቅድሚ 2 ዓመት ብዛዕባ እዚ መንእሰያት እቶም ጀርመናውያን ምሁራት ብዛዕባ ፖለቲካል ሳይንስ ዝብልዎ በዓል ዶክተር ቬርነር ዚን ኣብኡ ጸብጺበዮ ኣለኹ። እቲ ጉዳይ እንታይ ይጓጠሞ? ሓንቶበይ ዶክተር ኣስመላሽ፣ ኣብዚኣ ይገልጻ ነይሩ። ኣንሕና ሲ ንዲሞክራሲ ንክቃለስ እዚ መንእሰይ እዚ ወርዚ ምዃኑ፣ ኣገዳሲ ምዃኑ ክንፈልጥ ኣለና። ኣብ እሱ ድማ ኣብ ዓድና ጥራይ ምስ ዝነብር ኣይኮነን እቲ መንእሰይ። ኣብዚ መጺኡ ኣነ ደኣ እንታይ ገዲሽኒ? ኣነ ደኣ እንታይ ኣነ ኣብዚ ኣለኹ፣ ኣነ ናብራይ እንደ ድገብር? ኖ። እቲ ህይወት ኣብ ዓድኻ ዘሎ ፖለቲካውን ኢኮኖሚካልን ሲትዌሽን ነዚ ኣብዚ ዘለኻዮ፣ ዋላ ኣነ ካብ ኣብ ዓቢ ስራሕን ኣብ ዓቢ ትካልን እንዳሰራሕኩ ከሎ ንዓይ ከማን ተንካፍ። ምክንያቱ ነቲ ስቴት ኦፍ ማይንድ ናተይ እንድሕር ትንክፈኒ ኮይኑ፣ ነቲ ሳይኮሎጂ ናተይ እንድሕር ትንክፈኒ ኮይኑ፣ ኣነ ብውሽጢ ሰባቢረ ኣለኹ ማለት እዩ። ስለዚ ቀደም እንታይ ንርኢ ነርና? ቻይናውያን ኣብ 80ታትን ኣብ 90ታትን መጀመርያ ክመፁ ከለዉ ኣብ ዱካን ናይ ጀርመን፣ እቶም ጀርመናውያን ከብዎም ካይሰርቁሎም ምንታይ። ሕጂ እንድሕር ቻይናዊ መፂኡ ላኪን ቀይሕ እንታይ ሽሙ ቴፒሽ እንታይ ይብሎ ካርፔት እዮም ዝፅፍሉ ክኣቱ ምንታይ፣ ምክንያቱ ስለ ዝገዝእ እቲ ፖለቲካን እቲ ኢኮኖሚን ኣብ ዓዲ ተቐይሩ ስለ ዘሎ። ንሱ ግን ኣብዚ he could be nobody። ዋላ ኣብዚ ወላ ሓንቲ ትርጉም ዘይብሉ ሰብ ክኸውን ይኽእል እዩ። ግን ቻይናዊ እዩ። ስለዚ ንሕና ድማ ነዚ ጉዳይ እዚ ነቲ መንእሰይ ከነስርፀሉ ክንክእል ኣለና። ሕጂ ክሕፅራ እታ ጉዳይ እንታይ ክግበር ዘለዎ? ከነምህሮ፣ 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 ከነረድኦ፣ ከነምህሮ፣ ከነረድኦ ኣለና። ጥራይ ንበልና ስለምንታይ? From nothing comes nothing። እዚ natural law of science እዩ። እንድሕር ዘይዘራእኻዮ ኣይትረኽቦን። ኣንሕና ዝዘራእናዮ፣ ኣነ ኣብቲ ሰውራ ስለ ዝነበርኩ ብንእሽተይ ሒዘ ካብ ወዲ 7 ዓመት እየ ተቃሊሰ። ካብቶም ብፍሉጥ ስጋብ ሕጂ ኤርትራ ዘይኮትኩ፣ ምክንያቱ ነቲ ውድብን ነቲ ሕጂ ዝመርሖ ዘሎ ስልጣን ዝቃወሞ ስለ ዝነበርኩ ካብ መጀመርያ። ስለዚ ክንፈልጥ ኣለና ንሕና። ዳሕራይ እቲ ኣይዲያስ ናትና ድማ ሪሊ ብፅቡቅ ጌርና ነቲ መንእሰይ ዝርድኦ ጌርና ኮሚኒኬት ክንገብሮ ኣለና። ምክንያቱ there is a lot of confusion። ንሕና ንሓንሳብ ባይቶ መስሪትና ንበል። ባይቶ ኣብ ሃገር ከሎ ባይቶ፣ ኣብ ሃገር ዘይተመስረተ ባይቶ ከመይ ጌርና ኣሎ ኣብ ደገ ሃገራዊ ባይቶ ዝምስረት ይበሃል። ንሓንሳብ ብጎንፂ ኢና ንደሊ፣ ኖ፣ ኖ፣ እንታይ ሽሙ ኢና ንደሊ። ንሓንሳብ ንሕና ካታሊስት ኢና ንብል፣ ዴፊኒሽን ናይ ካታሊስት እንታይ ምዃኑ ዘይንፈልጥ። ምክንያቱ ኣክሰለሬት ከም ዝገብር ንፈልጥ። ግን at the end of the day እቲ ካታሊስት ዘብሎ ምስቲ ፕሮዳክት፣ ካብቲ ፕሮዳክት ስለ ዝፍለ እዩ። ስለዚ ኣንሕና ግን ከም ኤርትራውያን ስቴክሆልደርስ ኢና። እንድሕር ክእለት ኣለኒ፣ ዓቕሚ ኣለኒ ሲ፣ ጽባሕ ንግሆ ኣብ ኤርትራ ከይደ ክመርሕን ክምራሕን ከም ዝኽእል፣ ክመርጽን ክምረጽን ከም ዝኽእል፣ ነቲ ሲትዌሽን ከማን ኣብዚ ኮይነ ክቕይሮ ከም ዝደሊ፣ እዚ ክፍለጥ ኣለዎ። ኣነ ናትኩም ሽግር ጥራይ ኣይኮነን ክብል ኣይክእልን እየ። ኣብ ህዝቢ ዘሎ፣ ኣብ ውሽጢ ዘሎ ተዓበ። ወድሕሪ ሓደ ነገር ክንርዳእ ኣለና። እቲ ስቴብል ዘሎ ዲሞክራሲታት ኣብ ዓለም ተረዲእኻኒ ብደገን ብጎንፅን ዝመፀ እዩ። ኣብ ጀርመን ንርኣዮ፣ ኣብ ጃፓን ንርኣዮ፣ ኣብ ኢንዶኔዝያ ንርኣዮ። ስለዚ ኣብዚ ተመርኩስና እቲ ንዛረቦ ዘረባ እንታይ ምዃኑ ፈሊጥና፣ እቲ ቋንቋ እቲ ንእሽተይ ከይርድኦ ኢልና ንዑ ከም ነረድኦ ክንገብር ኣለና። ስለዚ ነቶም መንእሰያትና ከነተባብዖም ኣለና። ንወድኻ ጅግና ኢልካ ኢኻ ጅግና ትገብሮ። ወከነምህሮም፣ ከነምህሮም፣ ከነምህሮም ኣለና። Thank you ናይ ብሓቂ። ምክንያቱ፣ ካብታ 15 ደቂቕ እንተኽኢልካ ኢለ ነይረ፣ እንተኽኢልካ ገለ ደቃይቕ ግደፈለይ፣ ኢለዮ ነይረ ኣነ። ኣጉድለን ኢኻ፣ ገለ ኢለዮ። ልክዕ 2 ደቂቕ ተሪፉካ ኢለ ክፅሕፈሉን ክውድኣን ሓደ ኮይኑ የቐኒልና። Thank you። ኣቤል፣ ቀጽል። መጀመርያ ሰላም ንኩልኩም። እንኳዕ፣ ኣብ ከምዚ ዕድል ኣራኸበና። ዓቢ ንእሽተይ፣ ጾታ፣ ብሄር፣ ሃይማኖት ካብ ዝተፈላለና ኢና ዘለና። ነዚ መድረኽ እዚ ንምርካብና ኣዝየ የመስግን። መጀመርያ ንመድረኽ ንሃገራዊ ዘተ ብመሪሕነት ኣምባሳደር ዓንደ ብርሃን ብሓፈሻ ንህሉው ኩነታት ሃገርናን ህዝብናን ብፍላይ ከኣ ነዚ ኣብ ልዕሊ ሃገርናን ህዝብናን ዝግበር ዘሎ ሃገራዊ ክሕደት ብስርዓት ህግደፍን መራሒኡን ዓቢ ቆላሕታ ብምሃብ ነዚ ሲምፖዝየም ብምድላው እሞ ከኣ እዚ መድረኽ እዚ ብዝተኻእለ መጠን ሕብሪ ኤርትራ ዘንጸባርቕ ማለት ካብ ክልቲኡ ዓባይቲ ሃይማኖታት፣ ካብ ክልቲኡ ጾታታት፣ ካብቲ መንእሰይን ተመክሮ ዘለዎ ዓቢ ቃልሲ ዝነበረን ልዕሊ ኩሉ ከኣ ካብ ዝተፈላለየ ክፍሊ ሕብረተሰብና ዝሓቆፈ ሲምፖዝየም ብምድላዎም ልዑል ምስጋና ከቕርብ ይፈቱ። ብምቕጻል እቲ ተዋሂብኒ ዘሎ ኣርእስቲ፣ ኣብዚ እዋን እዚ እቲ ኣገዳሲ ዝበሃል ኣርእስቲ እዩ። ተራ መንእሰይ ናብ ቃልሲ እዩ ዘሎ። ስለዚ እዚ ኣርእስቲ እዚ ብሕጂ ጥራይ ወይ ኣነ ብዝህቦ ተሓጺሩ ዝተርፍ ዘይኮነሲ ከም፣ ሃይለ ከፋልጠኒ ከሎስ ፖለቲሻን ኢሉ ነይሩ እሞ፣ ንዓይ ድማ ኣይኮንካን ኢልካኒ። ውድብ ስለ ዘይብለይ ነው። እወ፣ ኣነ ከም ፖለቲሻን ዘይኮነስ ድሕረ ባይታ ናተይ ኣብ ምህንድስና ወይ ኢንጂነሪንግ እዩ። ስለዚ ካባይ ንላዕሊ ብዙ ፖለቲሻን ኣለዉ፣ ብፖለቲካ ሳይንስ ዝተማሃሩ፣ ብሕጊ ዝተማሃሩ ኣለዉ። ግን እዚ ኩነታት ሃገርና ኣበይ ኣለኻ ብዘየገድስ ድቃስ ዝህብ ኩነታት ኣይኮነን። መን ኢኻ ብዘየገድስ ክንቃለሶ ስለ ዘለና ዓቕመይ ዘፍቀዶ ኣብ ምግባር ይርከብ ኣለኹ እሞኒ። ስለዚ እታ ፖለቲሻን ዝበላ ቁሩብ ኣኽቢድልካ። ኣኽቢድዋ ኣሎ ክብል እደሊ። ብዝኾነ ከም ሃይለ ዝበሎ እውን ኣነ ኣባል ውድብ ሓድነት ኤርትራውያን ንፍትሒ እየ። ኣብዚ ቦታ መፅየ ዘለኹ እውን ነቲ ውድብ ወኪለ እየ መፅየ ዘለኹ። እቲ ውድብ ዳርጋ 95% ኣባሉ እቲ መንእሰይ እዩ። እቲ መንእሰይ ከዓ ምስዚ ኣብ ተመክሮ ኣብ ቃልሲ ዝነበረ ወለዶ ዘሎ ጋጉ ንኸፅብብ ብዙሕ ትፅቢት ይግበር ኣሎ። ካብ ዝመለስ ከሎስ ብዙሕ ሕቶታት ክሓቱኒ እዮም። ከመይ ኣሎ ኩነታትና፣ ከመይ ኣለና፣ ክንደልዮ ደለናስ ንበፅሖ ኣለና ዶ ዝብል ሕቶታት ክመፅእ እዩ ማለት እዩ። ስለዚ ከምቲ ዝበልኮ እቲ ናተይ ድሕረ ባይታ እዚ ኮይኑ፣ ግን እዚ ሕቶ እዚ ክምለስ ስለ ዘለዎ ንዓይ እውን እታ ኣርእስቲ ስለ ዝበፅሐትኒ ሪሰርች ገይረ ወይ ዝተፈላለየ ፍተሻታት ገይረ ዘይኮንኩስ እቲ ዝኣምነሉ ዘለኹ ውድብ ከም ዕላማ ሒዙ ዝቃለሰሉ ዘሎ እንታይ ምዃኑ። ኦኬ፣ ፕላትፎርም፣ ኦኬ። መድረኽ ሃገራዊ ዘተ ኢለ ነይረ እሞ ኤሪ ፕላትፎርም ተዓረ፣ ይቕሬታ። ብዝኾነ እቲ ደኣምነሉ ኢለ ዝቃለሰሉ ዘለኹ ውድብ እቲ ደኣምነሉ ዕላማታት ወይ ከዐውተና ይኽእል ዝብሎ ነጥብታት ኣብቲ ተራ ምስግጋር ናብ ዲሞክራሲያዊ ለውጢ ተራ ናይቲ መንእሰይ ዝብሎ እየ ሓሳበይ ክህብ ማለት እዩ። ግን ቅድሚ ኩሉ ሲ ሓንቲ ነገር ኣላ ንዓይ ኩሉ ግዜ ኣብ ሓንጎለይ ትመፀኒ፣ ዶክተር ታዲዮስ እውን ኣልዒልዋ ፀኒሑ። መንእሰይ ዝበሃል መን እዩ? ብኸመይ ኢና ዲፋይን ንገብሮ? ኣብ ዌስተርን እንተኸይድና ሲ ካብ 25 ንታሕቲ ዘሎ ክኸውን ይኽእል፣ ኣብ ገሊኡ ከዓ ካብ 30 ንታሕቲ ይብል። ኣብ ሃገርና ንሕና ከም ኤርትራውያን መን እዩ እቲ መንእሰይ? ካብ 50 ንታሕቲ። ሕጂ እዚ ገዛ እውን ንዓይ ክመሃረሉ ስለ ዝደሊ ሓሳቡ እንተዝህብ ብዙሕ ደስ ምበለኒ። ምኽንያቱ ኣብ ሃገርና ሲ እቲ መንእሰይ እውን ኣብ ገጠር ዘሎ ከተማ ዘሎ ነናቱ ፅልዋት ኣለዎ። እቲ ክሊ ዕድመስ ይፈላለ እዩ። ካብ ሕብረተሰብ ናብ ሕብረተሰብ እውን ዝተፈላለየ እዩ እቲ መንእሰይ ንብሎ። ቀልጢፉ ሓዳር ዝኣቱ ካብ መንእሰይ ወፂኡ ማለት እዩ። እቲ ዋላ 45 50 በፂሑ ሓዳር ዘይገበረ መንእሰይ ኢና ንብሎ። ብዙሕ በየናይ እቲ መለክዒ እንተንዛረበሉ እውን ፅቡቕ ነይሩ ዝብል እምነት ኣለኒ። ብሓፈሻ ቅድሚ ናብታ ተራ መንእሰይ ናብ ኤርትራ ኣብ ዲሞክራሲያዊ ምስግጋር ትብል፣ መንእሰይ ብሓፈሻ ኣብ ሓንቲ ሃገርስ እንታይ ዓይነት ተራ እዩ ዘለዎ ትብል ንእሽተይ ፅሑፍ ከቕርበልኩም ኣፍቅዱለይ። ኣብ ሓደ ሃገር ይኹን ኣብ ሓደ ሕብረተሰብ ተራ መንእሰይ ወሳኒ እዩ እንተተባህለ ምግናን ኣይኮነን። ናይ ሓንቲ ሃገር ቀጻልነት ዝረጋገጽ ብዘለዋ ሃብትን ንብረትን ጥራሕ ዘይኮነስ፣ ነቲ እታ ሃገር ትውንኖ ሃብትን ንብረትን ብሓደራ ተሸኪሙ ናብ መጻኢ ወለዶታት ከሰጋግር ዝኽእል መገድታት ምትእስሳር ምስ ዝህሉ ጥራሕ እዩ። ነዚ ዝተጠቕሰ ከተግብር ዝኽእል ድማ እቲ መንእሰይ ዝኾነ ክፍሊ ሕብረተሰብ እዩ። መንእሰይ ወለዶ ልዑላውነት ናይ ሃገር ዓቂቡ ናብ ዝመጽእ ወለዶ ናይ ምስግጋር ግዴታን ሓላፍነትን ኣለዎ። መንእሰይ ድልድል መራኸቢ እዩ። መንእሰይ ዘይወነነት ሃገር ቀጻሊ ህላውነታ ኩሉ ግዜ ኣብ ሓደጋ ምልክት ዘቕርብ እዩ። ብሓፈሻ ክንሪኦ እንከለና መንእሰይ ወለዶ ኣብቶም ኣገደስቲ ዝበሃሉ ጽላታት ናይ ሃገር ማለት ኣብ ፖለቲካውን ማሕበራውን ከምኡ እውን ቁጠባውን ጉዳያት ናይ ሃገር እቲ ዝዓበየ ተራ ዝጻወት ኣካል ሕብረተሰብ እዩ። ኣብ ግዜ ቃልሲ መንእሰይ ናይቲ ቃልሲ ሞተረ ክኸውን ከሎ፣ ኣብ ግዜ ሰላም ድማ ዓንዲ ሕቖ ቁጠባ ሃገር እዩ እንተተባህለ ካብ ሓቂ ዝረሓቐ ኣይኮነን። መንእሰይ ኣብ ሓደ ክሊ ጥራሕ ተሓጺሩ ዝቕመጥ ክፍሊ ሕብረተሰብ ዘይኮነስ፣ ብኣብ ከባቢኡ ዘለዉ ተርእዮታት ለውጥን ዝጽሎን ከምኡውን ክጸሉን ዝኽእል ኣካል ሕብረተሰብ እዩ። እዚ ማለት ድማ መንእሰይ ኤርትራውን ከም መዘናታቱ መንእሰያት ኣብ ዓለም ዘለዉ ክጸሉን ክጽሎን ዝኽእል ኣካል ሕብረተሰብና እዩ። ሕጂ ናብታ ኣርእስቲ ክመጽእ፣ እቲ ተራ መንእሰያት ኣብ ዲሞክራሲያዊ ምስግጋር። ብዛዕባ ዲሞክራሲያዊ ምስግጋር ኣብ ናይ ኤርትራ ክንዛረብ እንከለና፣ ከም ኣጠቓላሊ ናይ ስርዓት ምቕያር ኢና ንዛረብ ዘለና ማለት እዩ። ምኽንያቱ እዚ ስርዓት እዚ እንዳሃለወ ብዛዕባ ዲሞክራሲ ኣብ ኤርትራ ክንዛረብ ኣይንኽእልን ኢና። ብዝተፈላለየ ኣጋጣምታት ገሊጽልና እዩ፣ ነጊርና እዩ። ልዕሊ ኩሉ ብሕግን ሕጋውነትን ዘይኣምን ቅዋም ዘይብሉ ሃገር ተኾይኑ ብዲሞክራሲ ክትዛረብ ኣይትኽእልን ኢኻ። ምኽንያቱ ዲሞክራሲ እውን ምስ ሕጊ ስለ ተተሓዘ ናቱ ሕግታት ስለ ዘለዎ ማለት እዩ። እቲ ስርዓት እንተኾነ ኣብ ደስ ድብሎ እቲ መራሒ ዲሞክራሲ ዝደሊ ናብ ወርሒ ይኺድ ይብል። ንዓይ ብኮንትራት ዝሃበኒ ስልጣን የለን ይብል። ምስ ከምዚ ዓይነት ስርዓት ኣብ ዲሞክራሲ ኢልካ ክትዛረብ ኣይትኽእልን። እታ እንኮ ምርጫ ነቲ ስርዓት ምስ ትቕይሮ ጥራይ ኢኻ ዲሞክራሲ ክንዛረብ ንኽእል ማለት እዩ። ስለዚ ኣነ እታ ኣርእስቲ ናብ ምንታይ ወሲደያ? ዲሞክራሲ ከነተግብር ተኾይና ነቲ ስርዓት ክንቅይሮ ኣለና ብዝብል ማለት እዩ። ኣቐዲመ ከም ህዝቢ፣ ብሓፈሻ ህዝቢ ኤርትራ ኣብ ዲሞክራሲ እንታይ ዓይነት ተመክሮታት ኣለና ብሕጽር ዝበለ ክዛረብ ይደሊ። ብሓፈሻ ከም ኤርትራ ማለት እዩ። ኣብ ሃገርና ኣብ ኣርባዓታት ዋላ ከምቲ ናይ ምዕራባውያን ዲሞክራሲ ኢልና እኳ ከነወዳድሮ ወይ ክንገልጾ ተዘይከኣልና፣ ብመጠኑ ግን ዲሞክራሲ ነይሩ እዩ። ብሕታዊ ጋዜጣታት ዝተፈላለየ ነይሩ እዩ፣ ዝተፈላለያ ሰልፍታት ነይሩ እዩ። እቲ ሕጊ እንዳባ እውን ከም ዲሞክራሲ እዩ ነይሩ፣ ብኡ ክትቅየድ ከለኻ ማለት እዩ። እንተኾነ ግን በቲ ድሒሩ ዝሰዓበ መግዛእትታት ካብ ናይ ሃይለ ስላሴ ደርጊ እንዳደኸመ እንዳሞተ መፂኡ። ልዕሊ ኩሉ ከዓ እዚ ስርዓት ኣብ ስልጣን ምስ መፀ ዲሞክራሲ ዝበሃል ከም ኣምር እውን ኣጥፊእዎ። ስለዚ እቲ ዲሞክራሲ ብሃገርና ዘሎ ካብ ጸልማት ኢና ናብ ዲሞክራሲ ክንኣቱ ኢልና ኢና ንዛረብ ዘለና ማለት እዩ። ዋላ ጮራ ናይ ዲሞክራሲ እውን የለና ኣብ ሃገርና ኣብዚ ሕጂ እዚ። ስለዚ እቲ ናትና ናብ ዲሞክራሲያዊ ምስግጋር ካብ ካልኦት ሃገራት ኣዝዩ ዝተፈለየ በዳህን ይገብሮ ዝብል እምነት ኣለኒ። ካልእ ብዲሞክራሲ ብዓይኒ መንእሰያት፣ ብዓይኒ መንእሰያት ኤርትራ ኣፍሊጦ ዲሞክራሲ እንታይ ዓይነት ተመክሮ እዩ ዘለዎ ዝብል ኣርእስቲ ክዛረብ ይደሊ። ምክንያቱ እቲ ዝበዝሐ ኣብዚ ቃልሲ ዝቃለስ ዘሎ መንእሰይ በቲ ስርዓት ኣብ ዝተፈላለየ ጸገማት ዝነበረ እሞ ነቲ ስርዓት ሒዙ ገዲኡ መፂኡ ንመሰሉ ዝቃለስ ዘሎ እዩ። ኣብኡ ከተኩር ይደሊ ማለት እዩ። ሕጂ ዲሞክራሲ ክንብል እንከለና ካበይ ኢና ንረኽቦም? ኣፍልጦ ዲሞክራሲ ካበይ ይመጽእ? ሓደ ካብ ቤት ትምህርቲ እዩ። ትምህርቲ ምስ ትመሃር ግድን ናብ ዲሞክራሲ ዘተኮረ ትምህርቲ ዘይኮነስ ብሓፈሻ ትምህርቲ ሰብ እንድሕር ተማሂሩ ናይ ምሕሳብ ክእለቱ ይዓቢ፣ ኣናላይዝ ናይ ምግባር ሓንጎል ይሰፍሕ ማለት እዩ። እዚ ካብ ዓድና ከዓ መጀመርያ ዝዓፅዎ ማለት እዩ። ኣስመራ ዩኒቨርሲቲ እንድሕር ዓፅዩ ሲ በየን ኣቢሉ እዩ እሞ ሰብ ኣብ ዝለዓለ ደረጃ ክበፅሕ? ሕጂ እቲ ዲሞክራሲ ብዚ የጥፍኦ ኣሎ ማለት እዩ። ካልእ ከምቲ ክገልፆ ዝፀናሕኩ እቲ ሕብረተሰብ ኤርትራ እቲ ዝነበሮ ናይ ዲሞክራሲ እንዳፀልመተ እንዳፀልመተ እዩ ከይዱ። ስለዚ ዘውርስ ኣካል እውን የለን ማለት እዩ ኣብቲ ዓዲ ብዛዕባ ዲሞክራሲ ነቲ መንእሰይ ወለዶ። ዲሞክራሲ ብምውርራስ እውን ስለ ዝመፅእ ማለት እዩ። ስለዚ እዚ የለን። ካልእ ኣብ ሃገርና ነፃ ጥርናፈታት የለን። መንእሰይ ነፃ ኮይኑ ክካትዓሉ ክዛረበሉ ዝኽእል ኢሹ ልዒሉ ዕድላት ዝበሃል የለን። እሱ ጠቕላላ ዕፁው እዩ። ካልእ ሜድያ፣ ሜድያ እንድሕር ዕድል ተረኺቡ ሲ ኩነታት ዓለም ክትግምግም ትኽእል፣ ክትፈልጥ ትኽእል፣ ክትመሃር ትኽእል። ስርዓት ከዓ እቲ ቀንዲ ማሕንቆ ዝገብረሉ ነቲ መንእሰይ ከዓ ብዛዕባ ዓለም ከይፈልጥ ጥራይ እዩ። በታ ናቱ ደላ እታ እንኮ ቻነል ገይሩ ኣብ ዓለም ጸገምን ሽግርን ከም ዘሎ እንተዘይኮይኑ ካልእ ከም ዘየሎ ኣይርእዮን እዩ። ብርግጽ ንሪኦ ኢና፣ ካብ ዓዲ ዝወፀ መንእሰይ መፂኡ ክሪኦ ከሎ ይቀያየሮ እዩ። ምክንያቱ ዓፅዩ ከርዲኑ ሒዝዎ ስለ ዘሎ ማለት እዩ። ካልእ ነፃ ናይ ሲቪክ ሶሳይቲ ወይ በርገሳውያን ማሕበራት እውን የለዋን ኣብ ዓዲ። እዚ እንተደይለዋ ከዓ ብዛዕባ ዲሞክራሲ እውን ክንዛረብ ኣይንኽእልን ኢና። ኢንስቲቱሽን እየን። እዚ እየን ድሕልዎ ነቲ ዲሞክራሲ ማለት መሰላት ስለ ዝገብራ። እቲ ዝዓብየን ልዕሊ ኩሉ ዝኸፍአን ከዓኒ እቲ ምምፃእ ናይ ሳዋ ወይ ሃገራዊ ኣገልግሎት ዝበሃል ማለት እዩ። ነቲ መንእሰይ ናብ ውትድርና እንድሕር እቲኻዮ ሳዋን ዲሞክራስን ስሕቆን ከብድን እየን እንተበልናዮ ምግናን ኣይኮነን። ኣብ ሳዋ ብትእዛዝ ጥራይ እዩ ድኸይቲ ሰብ ብግበር ኣይትግበር እዩ። ሕቶ ይትሓትስኒ ኢኻ። እዘን ኣርባዕተ ዳብሊው ዝበሃላ ዌን፣ ዌር፣ ዋይ ዝበሃላ ሁ ክትሓተለን ኣይትኽእልን። ስለዚ ምእዙዝ ስርዓት ወይ ምእዙዝ ሕብረተሰብ ትፈጥር ኣለኻ። ካብ ምእዙዝ ሕብረተሰብ ከዓ ዲሞክራሲ ክትፅበ ኣይትኽእልን ኢኻ። ስለዚ ብኸምኡ ገይሩ እቲ ዕድላት ዓፅዎ ማለት እዩ። ስለዚ እቲ መንእሰይ ነዚ ኩሉ ዝነበሮ ሽግራት በዲሁ ወፂኡ ንመሰሉ ይቃለስ ኣሎ። ስለዚ ንዕኡ ሞሳ ይግብኦ፣ ሞገስ ይግብኦ ማለት እዩ። ካብ ዜሮ ተበጊሱ እዩ ናብዚ ዝበፅሕ ዘሎ። ኣብ መጨረሻ እቲ እንታይ እዩ ክግበር ዘለዎ? እቲ ተራ ናይ መንእሰያት ምስግጋር እንታይ እዩ? ንእሽተይ ነጥብታት ክህብ። ከም ዝበልኮ እቲ ናይ ስርዓት ምቕያር እዩ፣ ምስ ናትና ምስ ዲሞክራሲ ዝተሓሓዝ ዘሎ ማለት እዩ። ስለዚ እቲ መንእሰይ ከዓ ካብ እቲ ዝነበሮ ፀገም ወፂኡ ኣብዚ በፂሑ ካብ ሃለወ እንታይ እዩ ዲሞክራሲ ብኸመይ ክመሃር ይኽእል ንዝብል፣ ዋላ እኳ ስደት መሪር ተኾነ፣ ኤርትራዊ መንእሰይ ግን ካብ ከባቢኡ ዘለዉ ኣወንታዊ ፅልዋታት ክመሃር ይግባእ። እዚ ከዓ ናብ ዲሞክራሲያዊ ምስግጋር ዝግበር ቃልሲ ዓቢ ተራ ክፃወት ይኽእል። ንኣብነት መሰልካ ምፍላጥ፣ ኣብ ናይ ፖለቲካ ስነ ሓሳብ ፍልልይን ተፃዋርነትን ዘሎ ምምዕባል፣ መንእሰይ ኣብ ዘለዎ ሃገር ኣብ ፖለቲካዊ መስርሕ ድዩ ምርጫታት ምስታፍ፣ እዚ ተመክሮ እዚ ፅባሕ ኣብ ኤርትራ ኣፕላይ ንክንገብሮ ስለ ዝሕግዘና ማለት እዩ። ካልእ እቲ መንእሰይ ሞቢላይዝ ክገብር ክኽእል ኣለዎ። ሓያል ዝኾነ ናይ መንእሰያት ውደባታት ክፍጠር ክኽእል ኣለዎ። ንኩሉ ኣካል ሕብረተሰብ፣ ፆታ፣ ሃይማኖት፣ ብሄር፣ ኩሉ ዘጠቓለለ ሓደ ሓያል ዝኾነ ውደባ እንድሕር ተፈጢሩ፣ ዝተጀሚሩ ዘሎ እውን እንድሕር ከነዕንብቦ ክኢልና ተስፋታት ኣሎ። እዚ ጥርናፈታት እዚ ከዓ ታርጌቱ ነቲ ምውዳቕ ናይቲ ስርዓት ጥራይ ዘይኮነሲ፣ ድሕሪ እቲ ስርዓት ምውዳቑ ዘሎ እቲ መሰጋገሪ መንግስቲ፣ መሰጋገሪ ግዜ ዝበሃል ዘሎ ንዕኡ እውን ክዛረበሉ ክኽእል፣ ኣፍልጦ ክህልዎ ክኽእል ኣለዎ። ድሕሪኡ ከዓ መጻኢት ኤርትራ እንታይ ኢና ንጽበ ዘለና? ኣብ ፖለቲካዊ፣ ቁጠባዊ፣ ማሕበራዊ ፍትሒ ዝበሃል ነገራት ነዚ ኣብ ዕላምኡ ገይሩ ሓያል ዝኾነ ምንቅስቓሳት ክግበር ኣለዎ። ኣብ ደገ ዝግበር ቃልሲ ምስ ኣብ ውሽጢ ሃገር ዘሎ መንእሰይ ምትእስሳር ምፍጣር። ሶሻል ሜድያ ድዩ ካልእ መራኸብታት ተጠቂምካ ምስ ኣብ ውሽጢ ዘሎ መንእሰይ ሓያል ምትእስሳር ብምግባር ቃልሲ ክዕወት ተኾይኑ ኣብ ደገ ዘሎ ንበይኑ ዘይኮነስ ምስ ኣብ ውሽጢ ዘሎ ምትእስሳር ብምግባር እዩ ቃልሲ ክዕወት ዝኽእል። ነዚ ኣብነት ኣብ ቀረባ ግዜ፣ እንታይ እቲ ናቱ ኮንስኮንስ ካልእ ክኸውን ይኽእል፣ ናይ ኢትዮጵያ ኣሎ ግን ካብኡ ክንመሃር ንኽእል ኢና። እዚ ቄሮ፣ ፋኖ፣ ዘርማ ተባሂሉ ዝፅዋዕ ናይ መንእሰይ ምንቅስቃስ መላግቦ ነይርዎ እዩ። ኣብ ደገ ኮይኖም እዮም ኦርጋናይዝ ዝገብርዎ ነይሮም ማለት እዩ። ስለዚ እዚ እውን ክንጥቀመሉ ንኽእል ኢና ከም ሓደ ተመክሮ ማለት እዩ። ካልእ ሓያል ዝኾነ ጥርናፈ ናይ መንእሰይ ብምፍጣር ንኩሉ ኣብ ደገ ዘሎ ሰልፍታት፣ ውድባት፣ ምንቅስቃሳት ናብ ሓደ ዝመጻሉ ኩነታት ምፍጣር ማለት እዩ። ኣብዚ ግዜ እዚ ሓድነት ኣማራፂ ዘይኮነስ ግዴታ እዩ። ነዚ ገጢሙና ዘሎ ክንስዕሮ ተኮይና ግዴታ እዩ ሓድነት። ስለዚ ንሕና እውን ከም ውድብ በዚ ኣጋጣሚ ክገልፆ ዝደሊ ነዚ ዝምልከት መፀዋዕታ ናብ ዝተፈላለዩ ውድባት፣ ድዩ ሰልፍታት፣ ምንቅስቃሳት ንልእክና ኣለና። ፅቡቅ ዝኾነ ግብረ መልሲ መፅእ ኣሎ። ኣብዚ ክንቅፅለሉ እውን ኣብ መደብ ተታሒዙ ኣሎ ማለት እዩ። ኣብ ዲሞክራሲ ዘሎ ኣፍልጦ ክዓሙቕ ሓያል ፃዕሪ ምግባር፣ ኣብዚ ምሁራት ኤርትራውያን ዓቢ ተራ ክፃወቱ ከዓ ይግባእ ማለት እዩ። ብኮርስ ብምሃብ ድዩ ኣብ ዝተፈላለዩ ናብ ጥርናፈታት ናይ መንእሰይ እንዳመፃኻ ዲሞክራሲ ሕግታት ምምሃር ማለት እዩ። እዚ እውን ንሰርሓሉ ኣለና፣ ገና ንቕፅለሉ ዘለና ጉዳይ እዩ። ካልእ፣ መንእሰያትና ዓለምና በፂሓቶ ዘላ ቴክኖሎጂ ተኻፈልቲ ብምዃን ዝዓበየ መራኸቢ ኮይኑ ዘሎ ማሕበራዊ መራኸብታት ንሃናፂ ለውጢ ብዝሓየለ ምጥቃም ምፅዓር ናብ ኤርትራ ዝበፅሓሉ ኩነታት ምፍጣር ማለት እዩ። በዚ ኣጋጣሚ እውን ናብ ኤርትራ ትኣቱ ራድዮ ጀሚርና ኣለና። ካልኣይ ፈነወ ጌርና ኣለና ማለት እዩ። ብዓረብን ትግርኛን ዝስደድ ማለት እዩ። እዚ እውን ኣገዳሲ ዝኾነ ነገር፣ ሬድዮ ስኒት ትበሃል ዘላ ማለት እዩ። እቲ ካልእ ኣብ ከም ብድሆታት ከዓ ነዚ መንእሰይ ዝገጥሞ ዘሎ እውን ክገልፅ ይደሊ። ሓደ እቲ ናይ ዓቕሚ ቁጠባ እዩ። መንእሰይ ክገብር ይብገስ እንዳሃለወ እንከሎ ዓቕምታት ናይ ቁጠባ ይሓፅሮ። ስለዚ ናይ ኩልና ኤርትራውያን ሓላፍነት እውን ስለ ዝኾነ ኣብዚ እውን ክንተሓጋገዝ በዚ ኣጋጣሚ ክፅውዕ ይደሊ። ዝተረፈ እታ ሰዓት ትኣክል ስለ ዘላ ኣብዚ ጠጠው ከብል የቐንየለይ። ኣቤል፣ ኣብትና ፌቨን፣ let's go። ኣነስ ዕድለኛ እየ። እቲ ሓሳባት ዳርጋ ኩሉ ኢሎም እዮም። ኣብ ንእሽተይ ከብል ቅድሚ ናብኡ ምእታወይ ግን፣ ንኤሪ ፕላትፎርም ከመስግን ይፈቱ ንዝተገበረለይ ዕድመን ዝያዳ ንኣምባሳደር ዓንደብርሃን። ናብዚ መደብ ክመፅእ ኣብ ሓፂር ግዜ እየ ሰሚዐ። ምድላዋት ብዙሕ ኩላ ኣይኮን፣ ግን እቲ ሓሳብ ሓደ እዩ። እንታይ እየ ክብል ዝደሊ፣ ኤሪ ፕላትፎርም ነዚ ትገብርዎ ዘለኹም ዝተፈላለዩ ውድባትን ጥርናፌታትን ከም ውልቀ ሰባትን ጠርኒፍኩም ክተዛርቦም ክተዛትይዎም ምኽኣልኩም ብልቢ እየ ዘመስግን። ቀፃልነት ክህልዎ ከዓ ተስፋ ገብር። ኣነ ክልተ ነገር እየ ክዛረብ። ሓንቲ ከም ጓል ኣንስተይቲ፣ ካልኣይ ከዓኒ መንእሰይ ክብል ኣይደፍርን እየ፣ ግን ኣብቲ ማእከላይ ዕድመ ስለ ዘለኹ። ፀገማት ከምቲ ዝድለ ተገሊፁ እዩ፣ እሱ እቲ ናይ ብሓቂ። ኣብ ገለ ነጥብታት ዝሓለፈ ክህሉ ይኽእል እዩ። ቃልሲ መንእሰይ ዘይብሉ፣ ከምኡ ድማ ጓል ኣንስተይቲ ዘይተሳተፈቶ፣ እቲ ለውጢ ክመፅእ ኣሸጋሪ እዩ። ተመክሮ እውን ኣለና። ኣብ ቅድሚ ናፅነት ወይ ኣብ ሰውራ ዝነበረ ተሳትፎ መንእሰያትን ደቂ ኣንስትዮን ብሓደ ስለ ዝኸደ ምስ ህዝቢ፣ እታ ንደልያ ሃገር እውን ረኺብና፣ ልኡላውነት እውን ኮይና። ኣብዚ ናይ ሕጂ ናይ ሓርነታዊ ቃልሲ ክብሎ እኽእል፣ ዓመፃት፣ በደላት፣ ወፅዓታት ኣብ ርእሲ መንእሰይ ይኹን ኣብ ርእሲ ጓል ኣንስተይቲ ሰፊሕ እዩ። በቲ ናይ መንእሰያት ካብ ተገለፀ፣ ብናይ ደቂ ኣንስትዮ ኣብ ርእሲአን ዝወርድ ኣሎ። ነዚ ሰጊረን ኣብዚ ናይ ሓርነታዊ ቃልሲ ዝተሳተፋ ኣለዋ። ነተን ብሕጂ ክሳተፋ ንደልየን ከ ነቲ መሰላ ከመይ ጌርና እዩ ሕዊና ክነምፅአን ንኽእል? ሽግራት መንእሰይ፣ ኣነ ብሰለስተ ነጥቢ ክገልፅ እየ፣ ብዓብዩ ስለ ዝተገልፀ። መንእሰያትና ኣብዚ ናይ ዲሞክራሲያዊ ለውጢ እንታይ ክገብሩ ኣለዎም? እንታይ ከ እዮም ሓሊፎም? እቲ ዝሓለፍዎ ከ እንታይ ይመስል? ገለ ዕድላት ረኺባ ኣብ ትምህርቲ ናብ ስራሕ ክትበፅሕ ከላ፣ ገለ ድማ ካብቲ ዝነበረ መቓቑሮ ወፂኦም ኣብቲ ንኡስ ዕድሚኦም ሓደ መንእሰይ ሲ ካብ ወዲ 15 ዓመት 14 ዓመት ኣብ ሕቑፎ ወለዱ ክዕንብብን ክስስንን ፍቕሪ ክቐስም ዝግብኦ ክረምታዊ ማእቶት ተባሂሉ ተወሲዱ ብድሕሪኡ ሃገራዊ ኣገልግሎት መፂኡ ፍቕሪ ስድራ ቤት የብሉ። ፍቕሪ ስድራ ቤት የብሉ፣ ፍቕሪ ሃገር ክህልዎ ከቢድ እዩ። ሕጂ ነዚ ከመይ ጌርና ንፍውስ? ንካብዚ ክሃድም ህይወቱ ከድሕን ከዓ ብሱዳን ገይሩ ይመፅእ፣ ኣብ ሰሃራ ኣብ ሊብያ መዓት ኩነታት እዩ ዝወፅእ ዘሎ። ነዚ ሰጊሩ ምስ መፀ ኮሚኒቲ ናይ ኤርትራውያን ስለ ዘይብልና ክንፍውሶን ክንእብሎን ኣይከኣልና። እሞ ነዚ መንእሰይ እዚ ደኣ ከመይ ጌርና ኢና ንዲሞክራሲ ወይ ከዓ ንመሰሉ ንፍትሒ ክቃለስ ኣለዎ ክንብሎ ንኽእል? መጀመርያ ክንገብረሉ ዘለና ከ ጌርና ኣሎ ዶ? ሕጂ እዚ ንባዕሉ በሰላ እዩ። ነዚ በሰላ የሕዊና ከመይ ጌርኩ ከም ሰብ ክነብር ከማን ክኽእል? ንሕና ከም ኤርትራውያን ነቲ ዘይልመድ ኢና ለሚድናዮ። እዚ ወለዶ እዚ ኣነ ኣብ ሓንቲ ነገር እየ ከብል፣ ወዲ 12 ዓመት እዩ። ቅድሚ 3 ዓመት ኣብዚ ናይ ፍራንክፈርት ባንሆፍ ይረኽቦ። ፀሓይ እዩ ነይሩ፣ ሳምር ስለ ዝነበረ ሻንጣ ንእሽተይ ተሰኪሙ ጥርሙስ ብምንታይ ነይሩ ይጎይ። ሕጂ ከብደይ ምግባር ኣብኒ። ክሓቶ ዶ እንታይ ኮይኑ ሓድሽ እዩ ዝመስል ከይደ ፀዊዑ ሰንቢዱ ማማ ኢሉ እዩ ናባይ ተፀጊዑ። ሓድሽ ዲኻ ኢለ እወ። ምሳይ ዝነበሩ እንዲዮም ገዲፎም፣ ምሳይ ዝነበሩ ደሓን ዝግሞ ዘሊለ ማይ ክህቦ ደሊ ኣለኒ እዩ። ሕጂ ክሰብዎ ገንዘብ እውን ኣለኒ እሱ ይኮንኩን ደሊለ ቅድም ዝግ በል እዩ። ሰባት ፀዊዕና ኣነ ካልእ ቦታ ስለ ደቕመጥ ንሓደ ሓወይ ፀዊዐ ከምዚ ኣጋጣሚ መፂኡ ምስ ረኣዩ ኣያ ኢሉ ተሓቂፍዎ ንኸው። ሕጂ ደኺና ንሕና እንታይ ኢልና ቁሩብ ከይዕረፈ እስራኤል ኣበያ እዩ ንእስራኤል ክኸይድ ደልዩ። ዋ፣ ስለምንታይ ማለት ሲ ኣነ ንእስራኤል ክኸይድ ኣደይ ሲ ኪዲ ውፃእ ኢላ ኣውፂኣትኒ ኢሉ። ጎረባብተይ ረኣዮም ኣነ ኣዴኻ ስለ ዝኾንኩስ ኣይተሸለምኩን ኣይተኸደንኩን። ኣዴኻ ስለ ዝኾንኩ ምስ በለኒ ወፂ ወዲ 12 ዓመት እዩ ረኣይዎ። ማህረምትን መግረፍትን እንዳረኣየ ዝመፀ እዩ። ንሕና ነቲ ለውጢ ንርኢ ኣለና። ነዚ በሰላ እዚ ከመይ ጌርና ንሕውዮ? ባዕሉ እዚ ኣብ ሊብያ ድግበር ዘሎ በዚ ዝመፀ መንእሰይና ንለውጢ ክትቃለስ ኣለካ። እስኻ ይተቃለስካ ንስኻ ይተበልካ ንብለና። ንሕና ካብ ቁስሊ ናብ ቁስሊ ኢና። ቀዳማይ ወለዶ ስምብራት ኣለዎ፣ ስምብራት ናቱ ከይሓወየ ካልኣይ ወለዶ ስምብራት መፂዎ፣ ሳልሳይ ወለዶ በፂሕና ኣለና። እምበኣር ወፃዕና ከቢድ እዩ። ከም ደቂ ኣንስትዮ ኸ ሓንቲ ጓል ኣንስተይቲ፣ ምናልባት ዶክተር ፅጋቡ ሰሚዕዋ ኸውን ኣብ ናይ ፓልቶክ ሓደ ግዜ ዝዛረቡላ ነበሩ። ኣልማዝ ትበሃል ገረብ ኣላ ኢሎም። እታ ገረብ ብናይ ጓል ኣንስተይቲ እያ ወፂኣ። እታ ጓል ኣንስተይቲ፣ ኢዳን እግራን ከም ዝኣሲሮም ምግፋዕትን ማህረምትን ዝተገበረላ እያ። እዛ ጓል ኣንስተይቲ እዚኣ ከምዚ ኣበሳ ክወርዳ ከሎ ሓንቲ ጥራይ ኣይኮነትን፣ ኣሽሓት ደቂ ኣንስትዮ እያ። እምበኣር ኤርትራውያን ድሕሪ ስርዓት ህግደፍ ምውዳቑ ዘለና ሕብረተሰብና እንታይ እዩ ክመስል? ምህናፅ ሕብረተሰብ ሎሚ ተዘይጀሚርናዮ ፅባሕ እንታይ ኢና ክንከውን? እዚ ከቢድ እዩ። ንሕና ከምዚ ኢልና እንዳተዛረብና ከለና ከዓኒ፣ ቁልጡፍ ምዕባሌታት መፀና ኣሎ። ነቲ ዕድል ረኺቡ ኣብ ትምህርትን ኣብ ሞያን በፂሑ ዘሎ መንእሰይ ማእከላይ ዕድመ፣ ኣጋጣሚ ኣምባሳደር ዓንደ ብርሃን፣ ኣቶ ሕሩይ ኣለዉ፣ ፖሊስ ዓማር፣ በዓል መንግስቲ ኣብ ካልኦትን እታ ሃገር ኣረኪቦምና እዮም። እቲ ዝግብኦም ገይሮም እዮም። እምበኣር እቲ ሓላፍነት ኣባይ እዞም ኣብዚ ዘለና እዞም በዓል ዶክተር ዓወት፣ ናባና እዩ። ካብቲ ካብ 50 ንታሕቲ ዘሎ ዕድመ እዚ እቲ ሓላፍነትና። ምክንያቱ ካብ 50 ንታሕቲ ክሳብ 35 ዕድመ ዘሎ ነቲ ዓቢ ወለዶ ክንርድኦ ንኽእል ኢና ስቅያቱ፣ ነቲ ንእሽተይ ወለዶ ከዓ ክንርድኦ ንኽእል ኢና። እዚ መላግቦ እዚ ክሕይልን ክጥርነፍን ኣለዎ። ፅባሕ ዘይበሃሎ ሎሚ እዩ። ስለዚ ከመይ ጌርና ንሕና ነዚ ሰንሰለት እዚ ይሕይልና ነቶም ዓበይቲ ኣጆኹም ንሕና ተረከብቲ ናትኩም ኢና፣ ነቲ ንእሽተይ ከዓ ኣጆኻ በርትዕ ንሕና ኣለና ምሳኻ። እታ ትድለ ዘላ ኤርትራ ብሓንሳብ ኮይና ክንሃንፃ ኢና፣ በርትዕ ክንብል ሓላፍነትና እዩ። ስለዚ በዚ ኣጋጣሚ፣ ዘረባ ከነዋሕ ኣይደልን እየ። ፃውዒተይ ነዞም ኣብዚ መፂኹም ዘለኹም ከማኹም ዝመስሉ ሰባት እውን ክትትክኡ ኣነ እውን ምሳኻትኩም ኮይነ ነቶም ተሪፎም ዘለዉ ወይ ከዓ ተሪፈን ዘለዋ ብሓደ መፂና ምእንቲ ክንቃለስ ካብዚኣ ቃል ኣቲና ክንከይድ ዘይኮነ ምስ ነብስና ማለት እዩ። ምስ ነብስና እንታይ ክገብር ኣለኒ? ተራኺብና ኣለና። እዚ ሰንሰለት እዚ ክጠፍእ የብሉን። ንሕና እንድሕር ሰሪሕና ጥራይና ክነድሕን ንኽእል እየ ዝብል። የቐንየለይ። Thank you። ስለዚ፣ ናብቲ ሕቶን መልስን ክንኣቱ ኢና። ብዝተኻእለ መጠን፣ ኣቐድም ኣቢልና ግዜታት በሊዕና ስለ ዝነበርና እቲ ሕቶታትናስ መትንታን ገለስ ኣድላይነት የብሉን። ኣብቲ ቀጥታ ሕቶ ክንኣቱ፣ ኣብ መልሲ እውን ዝተኻእለኩም ቀጥታ ነቲ መልሲ ክትህቡ እላቦ ማለት እዩ። ጀሚርና ኣለና ሕቶን መልስን ጎይቶም። ብጣዕሚ ኣገዳሲ መግለፂ ዝተዋህብ ፀንሐ፣ ብፍላይ ናይ መንእሰያትን ገለን ዝምልከት። ሕጂ ከምዚ እዞም ክትብሎ ፀናሕኩም ማለት እዩ፣ ንሕና ነዚ መንእሰይ እዚ እንተ ደኣ ኣብቲ ዲሞክራሲያዊ ለውጢ ክንሳተፍ ኮይና ንሕና እንታይ ጌርና ዝብል ሕቶ እንዲ፣ ብፍላይ ኣብዚ ዝመፁ ኤርትራውያን ኣመልኪተ ክዛረብ ከለ ምስ ኩሉ ሽግርን መከራን ሰጊሮም ኣብ ዝመፅዎ ዘሎ፣ ንሕና እዞም ነባራት ኣብ ኤውሮፓ ዘለና ንኣብነት እቲ ናትና ኣቀባብላ እውን ክንሓስበሉ ዘለና ጉዳይ እዩ። ምክንያቱ ኣነ ብቲ ዝነብረሉ ከተማ ኣለዉ፣ ንሓደ ካምፕ ኣለዉ ብዙሓት መንእሰያት ዝቕመጥዎ፣ ካብኡ ተበጊሶም ክዛረቡ ክእል እየ። ኣብ ተወሳኺ እውን ኣብ ርእሲ እቲ ስራሐይ እውን ስለ ትርጉም ተርጓማይ እውን ስለ ዝኾንኩ እቲ መንእሰያት ዝሰግርዎ ኩነታት ኩሉ ብዙሕ ነገር ፈልጥ እየ ማለት እየ። ግን ሕጂ ፕራክቲካል ንሕና እንታይ ክንገብር ንኽእል ንዝብል ሕቶ፣ እቲ ዓብዪ ሽግር ኮይኑ ዝረኣየና ንዓይ እንታይ እዩ፣ እቲ መግለፂ ዘይብሉ መንጎ እቲ ሓድሽን ነባርን ወይ ከዓ ኣብ መንጎ እቲ መንእሰይ ንበሎ ብዙሓት መንእሰይ፣ ኣብ መንጎ እቲ መንእሰይን እቲ ሓድሽን ዝብል ጉዳይ ኣገዳሲ እዩ። ብፍላይ ኣብዚ መንእሰያት ኣብ ብዙሕ ፀገማት እዮም ዝወድቁ ዘሎ ኣብዚ ሃገር ጀርመን ማለት እዩ፣ ኣብ ካልእ እውን ከምኡ ማለት እዩ። ስለምንታይ ዝብል ሕቶ ሕጂ ይትረፍ ሕጂ ብዛዕባ ዲሞክራሲ ብዛዕባ ገለ ንክተምህሮም ሲ እቲ መሰረታዊ ሽግራቶም እውን ንሕና ተገንዚብና እውን ኣብ መፍትሑ እውን ብዙሕ ኣይንዋሳእን ዘለና ኮይኑ ይስምዓኒ። ሕጂ እሶም ሕጂ ኣብ ቅልውላው ኣትው ኣለዉ። ንኣብነት እቲ ኩሉ ሽግርን መከራን ሰጊሮም ኣብዚ ክመፁ ከለዉ ቅድም ቅድም እቲ ብሰንኪ እቲ ስርዓት ዋላ እቲ ሲስተም ንበሎ ደሓን እቲ ናይ ባክግራውንድ ናቶም ትሑት እዩ መብዛሕቶም። ኣብዚ ምስ መፁ ከዓ እቲ ትፅቢታት ካሊእ ዝኸውን ዘሎ፣ ንኣብነት ኣብዚ መፂኦም ምናልባት ቀልጢፎም ክህብትሙ ደልዩ ይኾኑ ወይ ስድራ ቤት ዝፅበይዎም ዝሕገዙ ሰባት ስለ ዘለዎም እውን እቲ ትፅቢት እውን ካልእ ኮይኑ ስለ ዝርእይዎ ደሓር ኩሉ እቲ ነገር ንሕና እቶም ነባራት እውን ክንሓቆም ስለ ዘይንኽእል ዘለና ነዚ ኩሉ ምስ ረኣዩ ሽዑ ቀልጢፎም ኣብ ሽግርን መከራን ኣትዉ ስለ ዘለዉ ሕጂ ንሕና ምናልባት ከም ሕቶ እውን ዘይኮነስ ከም ለበዋ እውን ክገብራ ዝኽእል ንሕና ፕራክቲካል ምስቶም እቲ ከነፃብቦ ክንፍትና ኣለና፣ ምስኦም ክንራኸብ ኣለና። እቲ መዓልታዊ ፀገማቶም ተረዲእና እውን እቲ ክንገብረሎም ንኽእል ንሕና ከም ነባራት መጠን እውን እዚ ናይ ግድን ክግበር ዘሎ ነገር እዩ። እዞም ንሓስበሎም ንዛረበሎም ዘለና መንእሰያት ኣብ ሽግርን መከራን ከይወድቁ ማለት እዩ። ስለዚ እዚኣ ሓንቲ ሕቶ እኳ ኣይኮነትን፣ ከም ለበዋ ገይረ ኣለኹ፣ ገይረ ኣቕርባ ማለት እዩ። ኣረ፣ ክልተ ሕቶ ኣለዋኒ። እታ ሓንቲ፣ እታ ቀዳመይቲ ፍልይ ዝበለ እዩ እቲ ርእይቶይ፣ ማለት ነዚ መንእሰይ ክገብር ኣለዎ ገለ ካብ ምባልሲ እቲ ወላዲ ናይቲ መንእሰይ ንኣብነት ከምቲ ዝበልክዮ ቀደም ኣቦታትናሲ ንምሃር ከም ዘለና እዮም ኩሉ ነገር ዝገብሩ ነይሮም ማለት እዩ። ምክንያቱ ሰብ ተማሂሩ ነብሱ ክኢሉስ ንስድርኡ ከማን ክኸውን ከም ዝኽእል ስለ ዝኣምኑ ነበሩ። ኣብዚ እዋን እዚ ግን መንጻር እዩ። ተማሂሩ ሰሪሑ ኣብ ኤርትራ ክሓልፈሉ ዝኽእል ሰብ የለን ዝብል እምነት ስለ ዘለዎ እቲ ወላዲ ንክወፅእ የገድዶ ማለት እዩ። እሳ እያ ኣማራፂ ዘላ። ስለዚ ሲ ከምኡ ከም ዝከኣል ነቲ ወላዲ ከነእምኖ ዘይንፍትን። እቲ ቴንሽን ሲ ኣብቲ መንእሰይ ዘይኮነስ ኣብቲ ሩትስ ዘይነብሎ። ንኣብነት ኣነ ሲ ሓደ ካብቲ ስጋዕ ሕጂ የቃወመኒ ዝነበረ ምክንያት ናይ ኣደይ ጉዳይ እዩ። ኣደይ ኣይደልን እያ ነይራ። በቲ ሓደ ክፀግዓ በቲ ሓደ ክትድገፍ ስለ ዘይደለየት ማለት እዩ። ንዓ ከእምና ነይሩ መጀመርያ ናብ ዝመፅእ ማለት እዩ። ካብ ናተይ ተመክሮ እየ ክሳይ ዝገብር ደልየ ዘለኹ። ስለዚ ሲ ኩሉ መንእሰይ ከዓ ከምዚ ናተይ ፀገማት ኣሎ። ገለ ክገብር ክፍትን ከሎ ኣታ ቆልዓ ጥዕና ኣለካ ድዩ? መምፃእካ ዘይትገብር እዩ ዝበሃል ካብቲ ዝቐርቦ ሰብ። ስለዚ እዚ ኣተሓሳስባ ከምዚ ነገር ክግበር ሰብ ክከኣል ኣለዎ። ነቲ መንእሰይ ቅድሚ ክስታይ ምግባርካ ይከኣል ድዩ እታ ትሕቶ። ካልኣይቲ ከዓ ብባሕርን ብገለን ዝመፀ መንእሰይ ሲ ቴራፒ ዘድልዮ ደኣ እምበር በል መፂኻ ኣለኻ ንዓ ተቓለስ ክትብሎስ ዘይሕሰብ እዩ ፈፂምካ። ስለዚ ሲ ካልእ መንእሰይ ግን ኣሎ ኣብ ኩሉ ግዜ ትገርመኒ ዝርሳዕ። እዚ ኣብዚ ዓዲ ዝተወለደ ኣብዚ ዝዓበየ ተማሂሩ ፈሊጡ ጀራተ ድዩ እንዳለሓሰ ድዩ ዋላ ገለ ድላዩ ኣብ ዝብፃሕ ዝበፅሐ መንእሰይ ሲ ንምንታይ ንዕኡ ክቃለስ ኢንካሬጅ ዘይንገብሮ? እንታይ እዩ ፀገም? እሱ እኮ እዩ ኣውራ ከፍሪ ዝኽእል። ኣብ ስደት መንእሰይ ክቃለስ ኣለዎ እንድሕር ንብል ኣለና ኮይና ሲ ስደት ዘሎ ዓቕሚ ዘሎ ብቕዓት ዘሎ ንሱ እዩ። ያም PFDJ ካበይ መፅኦም? ንምንታይ ከምኡ ክንገብር ዘይንኽእል? ንኣብነት ናትኩም ውድብ ኣላ። ነዞም ከምዚ ዓይነት መንእሰያት ከ ቴንሽን ዝገበርኩምሎም ወይ ድማ ናብኡ ዝዓለመ ናብኡ ዘቐንዐ እንታይ ዝበሃል ምንቅስቃሳት ኣሎ ድዩ? የቐንየለይ። እቲ ቀጥታ እቲ ናትኩም ዝምልከት ናትኩም ይምልከት። እቲ ንኩልኩም ዝምልከት ግን ኩልኩም ክትፈልጡ። ኦኬ። ቁሩብ ኣብዚኣ ባክግራውንድ ጥራይ እዩ። ኦኬ፣ ኣነ ኣብ ሕቶ ክትመጽእ እየ ተጸበያ ነይረ እዛ ናይ YPFDJ። ምኽንያቱ እዚ ኣብ ስደት ተወሊዱ ኣብ ስደት ዝዓቢ ዘሎ መንእሰይ ክልተ ጸገማት ኣለዎ። ኣብ ስደት ተወሊዱ፣ እቲ ባዕሉ ናይ ቆርበት ጸገም ኣለዎ። ሕጂ እቲ ስርዓት ከዓ ነዚኣ ተጠቒምላ እዩ። ኣብቲ ናይ YPFDJ ክኣቱ ከሎ ነቲ ኤርትራውነት ይስምዖ ኣሎ። ነቲ ሃገራውነት ኮይኑ ስለ ዝስምዖ ኣብዚ ተቓቒሩ ደሎ። ነዚ ብኸመይ ነውፅኦ? ንሕና ክንፀርፎ ደይኮና፣ ሽግሩ ተረዲና ኢና ክንቃለሶ ዘለና። እቲ ስርዓት ከምዚ ዓይነት እዩ። ምስ ዓበዩ እኮ ፈልጥዎ እዮም። እቶም ቀዳሞት መስሪቶም ዝነበሩ ኣብ ጀርመን ዝወፁ ኣካላት ኣለዉ። እቶም ካልኦት ግን ኣለዉ ጌና። ንምኽንያቱ እንታይ እዮም ዝብሉ? ኮፍ ኢልና ነዛርቦም፣ ኣነስ ካብቶም ዝረኽቦም እየ። እስሃትኩም ይብሉኻ፣ ዋላ እቲ ትግርኛ ባዕሉ። ንሕና ኣብዚ ዓዲ እንዳተማሃርና ከለና ጸገማት ኣለና። እቲ ኣብ ዓመት ሓንሳብ ንኸዳ ንኤርትራ ከዓኒ ከም ኤርትራውነት ይስምዓና። ብናይ ስድራ ቤታት ሽግር እውን ኣሎ። ናይ ስድራ ቤታት ሽግር ኣሎ። እዞም ኣብ ስደት ተወሊዶም ዝዓብዩ ከም ኣቦን ኣደን ኮንካ ክትዕብዮም ክትኩስኩሶም ከለኻ እንታይ እያ እታ ሃገር ወይ እንታይ እዩ እቲ ፍቕሪ ናይ ስድራ ቤት እንዳሃብካ ኢኻ ክትዕብዮም ዘለካ። ከማና ከም ኤርትራውያን ግን ኣብ ዓመት ሓንሳብ ስድርኦም ንዓዲ ሒዞሞም ይኸዱ። ኣብዚ መፂኦም እውን ከም ዝግባእ ኮስኮስ ዘይገብሩሎም ስለ ዝኾኑ ነዚ YPFDJ ተጠርኒፉ ደሎ ናይ ግድን ኢና ንዕኡ ኣቓልቦ ጌርና ክንሰርሓሉን ሽግራቱ ክንርድኦን ከኣ። ስለዚ ካብኡ ወፂኦም ዝቃለሱ ኣካላት ከኣ ከም ዘለዉ ክንኣምን ኣለና። ብፍላይ ኣብዚ እዋን እዚ እንታይ ትገብሩ ኣለኹም ኢሎም እዮም ዝሓቱኻ። ኣብዛ ሕጂ ተፈጢራ ደላ እንታይ ኢኹም ትገብሩ ደለኹም? ስድራናስ ብጀካ ንዓዲ ከይድኩም ገዛ ምስራሕስ ካልእ ወላ ሓንቲ የብልኩም። ነቶም ተቃወምቲ ከኣ ክፈልጥዎም ኣይከኣሉን። ምኽንያቱ እቲ ስንባደን እቲ እንተኣሽሙን ስለ ዘለዎ። ናብዚኦም ጠመተ እንታይ ይግበር እንድሕር ኢልና ናይ ኩልና ሓላፍነት እዩ። ኣብዚኣ ክውስኸላ ኣሎ፣ እዚኣ ፌበን። እዚኣ ናይ PFDJ ዋላ እዚ ናይ መንእሰያት ኣብ ወፃኢ ዝዓብዩ ዘለዉ እቲ ስርዓት ዓቢ ኣተኩሮ ይገብረሎ። ምኽንያቱ ሓደ ነገር ተረዲኡ ነገር ኣሎ፣ እዚ ክትገልፆ ዝፀንሐት እዩ። ኣብ ርእሲኡ ጀነሬት ዝገብሩ ክስታይ እዮም፣ ሶርስ እዮም እዚኣቶም። ምኽንያቱ እዚ ናይ ኖርዝ ኮሪያ ዘሎ ስርዓት መብዛሕትኡ በቲ ኣብ ውሽጢ ፕሮዲውስ ዝገብሮ ነገር ኣይኮነን ዝነብር። እንታይ ደኣ ነቶም ምሁራት ናቱ ኣብ ደገ ሰዲዱ እሶም ሰሪሖም እዮም ገንዘብ ዝህብዎ። ስለዚ እዚ ድማ መደብ ናይ ኢሳያስ እዩ፣ ፍሉጥ እዩ። ኣንሕና ግን ቅድሚ ነቶም ያንግ PFDJ ከይዶም ዘለዉ ንዖም ምፅራርና፣ እቶም ደቅናን ኣሕዋትናን ኣብቲ ስድራ ቤትና ዘለዉ፣ ንዕኦም ከነርድኦም ነንኽእል እሞ እሶም ድሕሪ ንኣሽቱ ኮይኖም እቶም ንኣሽቱ ነቶም ንኣሽቱ ከረድእዎም ይቐልል መስለኒ። እዚኣ ግን ኣይገበርናያ፣ ምኽንያቱ ንሕና ኣንስትና ገዲፍናየን ንመፅእ፣ ኣዕሩኽትና ገዲፍናየን ንመፅእ፣ ደቅና ገዲፍናየን ንመፅእ። ንሕና እቶም ዓበይቲ ጥራይ ኢና ኣብ ኣኼባን ኣብ ኮሚኒቲን ንካፈል ዋላ ንረዳዳእ ማለት እዩ። እዚ ናይ ኩላትና ጋሽን ክኸውን ዝኽእል። ግን ኣገዳሲ ዝበሃል ነገር እንድሕር ኣሎ ኮይኑ፣ እቲ መንእሰይ፣ እቲ ኣብዚ ዝዓቢ ዘሎ ሓደ ነገር ብጉስ ክኸውን ኣለዎ። እሱ ኸማን ኣብ ኤርትራ ተመሊሱ ኸማን ኣብኡ ክነብር ከም ዝኽእል። ምኽንያቱ እስራኤላውያን ከማን ድሕሪ ክንደይ ሚእቲ ዓመት እዮም ንዓዶም ተመሊሶም ሃገር መስሪቶም። ንሕና እቲ ጀነሬሽን ክንርኢ የብልና። እቲ ቅድሚኡ ዝሓለፈ ቃልስታትን ሽግራትን ናይቲ ህዝቢ ከማን ክንርኢ ኣለና። ካብ ሚድል ኤጅ፣ ካብ ዳርክ ኤጅ ጀሚሮም እዮም እቲ ናቶም ደድሕሪኦም ሰብ ክሳይ ግን ኣብ መጨረሻ ብኣርባዕተ ዓመትን ዓዶም ተመሊሶም። ሕጂ ሙምክን one of the strong nations ኣብ እንታይ ሽሙ ብንእስነቶም ገለ ጌርካዮም ዋላ በቲ ኮምፓሪዝን ተጌርካዮ ናይ ብሓቂ ሓያላት ዝኾኑ ሃገር ኮይኖም ማለት እዩ። ኣንሕና ከማን ውዒልና ሓዲርና ናይ 30 ዓመት ናይ 40 ዓመት ኣይኮነን። ዋላ ናይ መጻኢ ንድሕር ብዙሕ ዓመታት ጌርና ከማን ንሃገርና ክንምለስ እዚ መደብ እዚ ክህልወና ኣለዎ። ግን ኣነ ሓንቲ ነገር ዘስተብሃልኩላ ነገር ኣላ ያ ጀማዓ። ኣነሲ ነጊረኩም እየ፣ ካብ ወዲ 7 ዓመት ኣትሒዘ ምስ ተቓለስኩ ኣብ ባህሊ ንብል። ስጋብ ሕጂ ኣብ ቃልሲ ኣለኹ። በቃ ከመይ ማለት እዩ። ካብ ሰበይ ንላዕሊ ተቓሊሰ ክብል ኣይክእልን። ግን ኣነ ኣብዚ ዝሓለፈ ዓመታት ምዳና ኣብዚ ዝሓለፈ ሓሙሽተ ዓመታት ዝገበርናዮ ቃልሲ ታዲዮስ እንታይ ገዲሽካ ኢኻ እስኻ? ኣብ ጀርመን ዓቢኻ ኮለኻ፣ ኣብ ስደት ዓቢኻ ኮለኻ፣ ሕጂ ኸ ተማሂርካ ኮለኻ፣ ጽቡቕ ስራሕ ሲልካ ሰላም ጌርካ ሓዳርካ ጌርካ ዲኻ ትነብር? እንታይ እዮም ዘይርድኦ መስለካ? ኣብዚ ኮይንካ ዋላ ዝበለጸ ስራሕ ኣለካ ኮይኑ እንድሕር ኣብ ደይ ዓድኻ ተሸይምካ ክብረት ከም ዘይብልካ ይፈልጥዎ ነይረ። ሕጂ ሎም መዓንቲ ከማን part of my family ተቓላሳይ እዩ። ፓርት ኦፍ ማሚ እቲ ደይቃረስ ድማ እንታይ ደይትዓርፍ እንታይ ገዲሽካ ኢኻ ትኸይድ ዘለኻ ምስዚኦም ደይጠቕሙ? እዚኦም ደይጠቕሙ ንሃገሮም ዝቃረሱ ዘለዉ ሰባት እዮም። ኣነ ድማ ንሃገረይ ዝቃረስ ዘለኹ። እዚኣ ድማ ነቲ ደቅና ደቂ ደቅና እቶም ንኣሽቱ ኣሕዋትና እዚኣ እንድሕር ኣመሓላሊፍና ክቃለሱ ከም ዘለዎም ኣብዚ ኮይኖም ንኤርትራ ኣይኮን። ኣንሕና እንታይ ንብል መስለክ? እቲ ኮሚኒኬሽን እኮ እዩ። ነቲ ድምፂ ዘይብሉ ኢና ድምፂ ክንገብሮ ከማን። እስኻ ከማን ድምፂ የብልካ ዋላ ኣብዚ ኮይንካ። ንመሰላትካ ተቃለስ እሞ ከምቲ ዶክተር ኣስመላሽ ዝብሎ እቲ ኢንዲቪጁዋሊቲ ናትካ እሞ ክስታይ ግበሮ መጀመርያ ንሕና ከይበልካ እሞ በል። እስኻ እንታይ መሰል ኣለካ? ኣነ እንታይ መሰል ተትህልወኒ ኤርትራ ከም ድላይ ክኣቱ ክወፅእ ተትኽእል ነይረ ምኸድኩ ነይረ ኣነ። ኣይክእልን እየ፣ ይፈልጥ እየ። ብዙሓት ተሪፎም እዮም ኣብዚ ካብዝን ካብትን ዝኸዱ። ስለዚ እቲ ጉዳይ እቲ ድማ ዋላ ኣብ ዘለኹ ኮይንኩን ዝበለፀ ስራሕ ዝበለፀ ናብራ ላለ ኮይኑ እቲ ዘሎ ኢኮኖሚካል ወይ እንታይ ሽሙ ንዓይ ኤፈክት ከም ዝገበረኒ ክፈልጥ ኣለኒ ወከም የድግሰኒ። ዳሕራይ እዚ ድማ ዋላ ብዘረባ እንተደይተመሓላሊፉ ዋላ ብእንታይ ሽሙ ብታሪክ እንተደይተመሓላሊፉ ኣብቲ ጂን ናትና ብሳይንስ ከማን እዚ ኩሉ ፀገማትን ሽግራትን ሕጂ ነሕልፎ ዘለና እቲ ናይ ኣቦታትና ኣብ ውሽጥና ኣሎ። እዚ ከማን ናብቶም ደቅና ከመሓላልፎ እዚ ድማ ክንሰብሮ ኣለና። ንክንሰብሮ ድማ ክንቃለስ ኣለና። ኣድያም ኢድ ክልዕል ክልዕል። ሓንሳብ፣ ሓንሳብ ማለት ናትካ ሕቶ ክትምለስ። ሓንሳብ ኣድያም። እወ፣ እቲ ፀገማት እንታይ እዩ ኢለ ብዙሕ ክዝርዝር ኣይደልን። ክልቲኦም ብጣዕሚ ፅቡቅ ገይሮም ገሊፆም እዮም ዘለዉ። እንታይ ክብል ይደሊ ኣነ ሕጂ እቲ ኣብዚ በፂሕናዮ ዘለና ግዜ ንቃለሰሉ ዘለና ዳርጋ ናይ መጨረሻ ግዜ ኢና ንዛረብ በፂሕና ዘለና። ኣያና ሕሩይ ኣብ ዝሓለፈ ከም ዝበለና እዚ ዓዲ የብልኩምን ኢልና እቲ ኩነታት ማለት እዩ። ሕጂ በዚ ኢና ንቃለስ ዘለና። እዚ ንቃለሶ ዘለና ከዓኒ ጥፍኣት ናይ ኤርትራ እዩ። ጥፍኣት ናይ ኤርትራ ከዓ ነቲ ዝቃወም ዘሎ፣ ነቲ መንጎ ስቕ ኢሉ ዘሎ፣ ነቲ ዝድግፍ ዘሎ ንኩልና እታ ጥፍኣት። ሓደን ካብ ሓደን ዝፈላለ ኣይኮነ። ኤርትራ ጠፍእ ማለት ኩሉ የጠፍእ። ደጋፋይ እውን እኮ ዓዲ የብሉን ፅባሕ። ብኸምኡ ክርድኦ ክኽእል ኣለዎ። ስለዚ እቲ ሓላፍነት እቲ ተወዲቡ ዘሎ ኣካል ጥራይ ዘይኮነሲ እቲ ኣብቲ ሓደ ሳይድ ዘሎ ድዩ ዋላ መንጎ ዘሎ ብኸምኡ ዓይነት ክሪኦ ክኽእል ኣለዎ። እቲ ካብ ዓዲ መፂኡ ዝቃለስ ዘሎ ንሱ ጥራይ ዘይኮነ ክቃለስ ዘሎ ኩሉ ኤርትራዊ መንእሰይ ናይ መንእሰይ ስለ ንዛረብ ዘለና ኢና እምበር ኩሉ ኣካል ኤርትራዊ እዩ ክቃለስ ዘለዎ። ስለዚ እዚ እውን ሓላፍነት ኣሎ። ከም ውድብ ግን እንታይ ትገብሩ ንዝብል ነዚ ዘሎ ኩነታት ብሜድያ ድዩ ኣብ ክንረኽበሎም ንኽእል ኩነታት እንዳረኸብና ብኡ ዝመስል ሰብ እንዳበልካ ድዩ ጎስጓሳት ይግበር ኣሎ። ሓደ ከዓ ህዝባዊ ኣኼባታት ምግባር እዩ። ኣብኡ ከዓ ኣተኪርና ንሰርሕ ኣለና። I hope ተመሊሳ። Thank you። ኣድያም ድሓር ጣሃ ዘሎ ሎየር ንስኻ ኢድካ ኣልዓልካኒ ኣነ። ኦኬ። ሕረ ኣድያም ድሓር መጨረሻ ኤፍሬም። ኣድያም። ሶሪ። ኣነ ሕቶ ሓንጎልካ ኣንቢበዮ ማለት። ግን ገለ ክብል ደልየ ኣለኹ። ኣብዚ ናይ መንእሰይ ሕቶ እንድሕር መፂኡ፣ ኣነ ኩሉ ግዜ ኣሕዋት እንታይ እያ ተስለኒ፣ ኣይሰራሕናን፣ ሰብ የብልናን። እዚ መንእሰይ ኣሎ ዝጎደለ ክንምልኦ እንተኢልና ግን ክሰማማዕ። እዚ ኩሉ ሰላማዊ ሰልፊ ዝግበር መን እዩ ክእክብ ዘሎ? ምስ ሽግሩ፣ ምስ ፀገሙ ደቂ ኣንስትዮና ኣነ ከተርጉም ኸይሉ። ሰለስተ ኮይኖም ዓሚፆምኒ፣ ኣርባዕተ ኮይኖም ዓሚፆምኒ ዝብል እዩ እዛ ዝሰምዕ። ምናልባት ኣጋጢምካ እውን ክኸውን ይኽእል። ዝያዳ ናይ ደቂ ኣንስትዮ ስለ ዝኽእል። ወላ እዚ ኢለን ከላ ኣብ ሰላማዊ ሰልፊ ዝወፃ ደቂ ኣንስትዮ ኮይኖም ንዚ ኩሉ ፀገማት እንከሎ። ስለዚ የለውን ዘይኮናስ ነቶም ዘለዉ ከመይ ጌርና ከነበርክቶም ንኽእል ክንጥቀም ሓደራ። በርከ እዚ ዘሎ መንእሰይ ክብል ዘሎ ሓስ ጥዕም ዝብልና ዘሎ ክእል ዝብል ሕቶ እውን ከምፀሉ ይኽእል እዩ። ካሊእ፣ ቁሩብ ዘተሓሳስበካ ኣኼባታትና ኣፀጋሚ እዩ። ንመንእሰይ ዓዳሚ እዩ። ነቲ ገዲፍዎ ዝመፀ ስርዓት ሓደ ሰዓት ሌክቸር ክገብረሉ እዩ። ህግደፍ እዚ እዩ፣ ህግደፍ እዚ እዩ፣ ህግደፍ እዚ እዩ፣ ህግደፍ እዚ እዩ ዝብሎ። ንሱ ኣብኡ እውን መንእሰይ ንክመፅእ ኣነ ካባይ ክጅምር ክቕየር ኣለኒ ኣብቲ መግለፂታት ዝህቦ። ሳልሳይ፣ ደቅና ዝመፁ ኣለዉ እዮም። እንተዘይመፁ እውን እዛ ሓውና ዝሓተታ እንድዩ ክሳተፍዎ ኣለዉ ነቲ ቃልሲ። እመኑኒ፣ ኩልኩም ደቂ ኣለውኩም፣ ንፁላት እዮም። ምስቶም ያንግ ብኤፍሪሸት ክኸዱ ይክእሉን እዮም። ወዶም ጓሎም ክዋሰቡ ይክእሉን እዮም። ንሕና ጠርኒፍና እዞም ካብ ዓዲ ዝመፁን ኣብዚ ዝፀንሑን ኣብ ሓደ ኣየላገብናዮም። ንሕና እቶም ኣብ ዲያስፖራ ዘለና ተቃወምቲ ከሲርና ኢና እውን ብደቅና። ስለ ዝኸሰርና ህይወትና ክንምልስ እንተኾይና ክንዕረይ ክንክእል ኣለና። ናብ እንዳ ተቃውሞ ኣይመፁናን ኣለዉ። እዚ ብዛዕባ ዝብል ዘለኹ ወለዶ እየ። ንምንታይ ናይ ባዕሉ ናይ ቋንቋ ፀገም ኣለዎም። ኣብ ኣኼባታትና ምስ ኣተው ኣብ ሕጂ እዩ ሓደ ሓደ ዝረኣይ ዘሎ እዚ ናይ እንግሊሽ። እንተዘይኮይኑ ግን ቋንቋ ከዓ ፀገም ኣሎ። እቲ ሓደ ከዓ እቲ ዝኸይድ ዘሎ ኣካይዳ ንዓቶም ኣይርድኦምን ኣሎ። ማስ ሜድያ ናትና ኩለን ዘዋፍርኦ እንድሕር ሪኢኻዮ፣ መብዛሕትኡ ትግርኛ፣ ሓደ ሓደ እዩ ኣብ እንግሊሽ ትሪኦ። ሕጂ ንቀየር ከዓ ዓቕሚ ዘለኩም ብጀርመን ጀርመን ክትፅሕፉ ፈትኑ፣ ዓቕሚ ዘለኩም ብስዊድን ብስዊድን ክትፅሕፉ ፈትኑ፣ ኖርወይ ትኽእሉ ብኖርወይ። እቶም ኣይሰዓቡን ዝበሃል ዘሎ ደቅና ምእንቲ ክስዕቡ ጓለይ ሕጂ ፌስቲቫል ክግበር ከሎ ትመፅእ እያ። ትመፅእ ድሕሪ ክልተ ሰለስተ ግዜ ማማ ኢላትኒ ጀርመን ስለ ዝሰምዓኒ ትግርኛ ቁሩብ ተሓማሽሸኒ እንድያ ክሳብ ጀርመን ዝዛረብ ትገብሩስ ኣይመፅን እየ። ሕጂ እዚ ስለዚ ካብ ነብስና ከዓ ንጀምር። ነቶም ዘለዉ ከዓ የለውን ዝብል ስለ ዘለዉ ነቶም ዝተረፉ ጥራይ ዘይኮነስ ዕቦም ኢልና ክንሓስብ ክንክእል ኣለና። Thank you. ኦኬ፣ ኣነሲ ንእሽተይ ሕቶ ኣላትኒ። ሓሳብ ምሳ መጀመርያ፣ ተሳትፎ መንእሰይ ኣሎ እንድዩ፣ ግን ኣብ ፖለቲካ ዘለና ፍልጠት ግን ግጉይ ይመስለኒ። ብዛዕባ ፖለቲካ ክንዛረብ ጸኒሕና፣ ኣነ እኮ ፖለቲካ ኣይደልን ኣለካ። ሕጂ ሚስኮንሰፕሽን ኣሎ። ዋላ እንዳተዛረብካስ፣ ብዛዕባ ነታ ሃገር ኮይኑ ኣብ ሓደ ሲቪክ ማሕበር ኮይኑ ስርዓት እንዳገበር ናይ ፖለቲካ ይደሊ እናብለካ። ፖለቲካ እንስሳ እዩ። ሕጂ እዚ ፍወሳ ክግበር ዓንተወይ፣ ምክንያቱ ትራንዚሽን ስለ ንብል ዘለና፣ እቶም ስትራቴጂስ ፎር ዲሞክራት ትራንዚሽን ንብል ስለ ዘለና፣ ሓደ፣ ወልደየስ ዓማር ኣልዒልዋ ነይሩ። እቶም ፖለቲካውያን ውድባት እዮም። ሓደ ንጹር ዝኾነ ቅኑዕ መረዳእታ ኣብቲ ምውዳብሲ፣ እቲ ቅኑዕ ዝኾነ መረዳእታ ክህልወና ኣለዎ። ኣብቲ ፖለቲካል ፓርቲ ከይተሳተፍና ኣብኡ ኣይንዕወትን ኢና እኮ። ሕጂ ብዛዕባ ፖለቲካ ዘለዎ ንጹርነት ኣብቲ ትውልዲ ግቡእ ገይሩ እቲ ሓበሬታ እንተዝወሃብ ጽቡቕ ይመስለኒ። ምውዳብሲ ፖለቲካሲ፣ ከምቲ ፖለቲካን ኮሬንትንሲ ብርሑቕ ከም ዴፊኒሽን ተወሲዱ እዩ። ኣይደልን እየ ፖለቲካ ብዛዕባ ክስታይ ከኣትው። መታን ከይትቐርቦም ዝሃቡኻ ዴፊኒሽን ሲ ንዓና ከዓ መርሓቕ ኢና ኮይኑ። ኣብዚ ክዕረ ኣለዎ። እቲ ናብታ ዋና ነገር ኣይትመጽእ። ሕጂ ብሪጅ እንዲና፣ እቲ ካብቲ ዴፊኒሽን ዓንተ ወይ ኢልኩሞ ስለ ዝኾንኩም ንግደፎ፣ ግን ባይ ዲፎልት ኮይና ኣለና መንእሰይ ንበሎ። ነቲ ትሕቴና፣ ነቲ ልዕልና ከነራኽቦ ንብል ኣለና። መጀመርያ ግን፣ መጀመርያ ብሽም መንእሰይ ዝተወደበስ ብዙሕ ኣሎ። በብዝተፈላለየ። ነቶም ዓበይቲ ኣይሓበርኩምን ኣይሰመርኩምን ኢልና ንዛረቦም እንተኾይንና፣ what about us? ፈቲና ዶ? ብዙሓት መንእሰያት ዝዝውሮን ሜድያታት ኣለዋ። ወይ ብዙሓት ኮይነን፣ ወይ ከ ንሚድያ ሓቢረን ሓያላት ዘይኮና? ተፈቲኑ ድዩ? እዚስ፣ ሎማዓንቲ፣ thank you፣ ዶክተር ኣምባሳደር ዓንደብርሃን፣ ነዚ ፓነል ዲስከሽን ሓቢርና ስታይ ክንብል እንዲና መጺና። ምሽ ኣብዚ ኣለና፣ ጽቡቕ ኔትወርክ ንፍጠሮ። እቲ ምትሕብባር ሲ ንጀምሮ። እቶም ብመንእሰይ ኣለኹም ምሽ ካልኦት ከ ኣለዉ፣ ካልኦት ከ ኣለዉ፣ ካልኦት ከ ኣለዉ። ኣይደንቲፋይ ንግበሮም። Let's come together፣ ንዘራረብ። ሓደ ከይንኸውን ዝኽልከለናስ እንታይ እዩ? ምሽ ብዙሕ ሕጂ ጽቡቕ ነገር ተዛሪብና ኣለና። ንዖም ካቶም ነጥቢ ከዓ ነምጻዮም። ኣብ ሓደ ንግበሮ። እንድሕር ከምዚ ፈጢርና፣ ናብ ሰከንድ ስቴፕ ነቲ ተሪፉ ዘሎ ከነስዕብ ሓይሊ ኣለና፣ ተኣማንነት እውን ኣለና። ሓይሊ ኣለና፣ ተኣማንነት ከዓ ኣለና። ምክንያቱ ንሕናስ ምጥርናፍ ደሊና ኣለና ኣብዚ ሓደጋ እዋን ከምዚ ክንገብር። እዚኣ እታ ስታይ ማዕረ ክንደይ ሰሪሕኩም ክብል ስለ ዝደለኹ እየ። ፈቲንኩም ዲኹም? ተደይ ፈቲንኩም እንታይ ክግበር? ኣብዚ ሓንቲ ኢንፎርሜሽን ኣላ። ኦኬ፣ ሕራይ፣ ዌልካም። ኣነ እንዳሽሙ ክገብር። መጀመርያ፣ እቲ ውድብ እውን ብግቡእ ምልላይ ይግባእ ነይሩ እንጂ እንታይ ተፈቲኑ ካበይ ዝመፀ እዩ። ግን ምስቲ ግዜ ዝነበረ ፅበት ሲ ኣይኣክልን፣ ኣብ 15 ደቂቕ ሲ ንክትገልፆ ቁሩብ ግዜ ስለ ዘይኣክል እምበረይ፣ እቲ ናትና ድሕረ ባይታ ብኸመይ ኢና መፂና ናበይ እቲ ጉዕዞና እውን ክፍለጥ ኣገዳሲ ኮይኑ ይስምዓኒ። ከም ውድብ ሓድነት ኤርትራውያን ንፍትሒ ክበሃል ከሎ ጥርናፈ ናይ ሓሙሽተ ውድባት እዩ። ኣብ ሓሙሽተ ዝተፈላለየ ምንቅስቃሳት ድዩ ውድባት ዝነበርና መንእሰያት ናብ ሓደ ዝመፀናሉ ማለት እዩ። ናብ ሓድነት ዝገበርናሉ ካብ ዕለት 27 ክሳብ 30 ሚያዝያ ኣብ እስራኤል ቦኽሪ ጉባኤ ጌርና ዝተመስረትና ኢና። ሕጂ እቲ ዕድመ እውን ሓፂር ናይ ከባቢ 7 ወርሒ 8 ወርሒ እዩ ዝኸውን ዘሎ ማለት እዩ። ስለዚ ነቲ ንሓድነት ዝብል እንዲ ትሕቶ መፅዩ ሓድነት ብኡ ጀሚርና ኢና ኣብዚ በፂሕና ዘለና ማለት እዩ። ኣብ ሓሙሽተ ነበርና ናብ ሓደ መፂና ኣለና ማለት እዩ። እዚ ቀፃሊ ኸይድ ኣሎ፣ ምስ ዝተፈላለየ ኣካላት ርክባት ይግበር ኣሎ። ጥራይ መንእሰይ ጥራይ ዘይኮነስ ዋላ ምስቲ ኣብ ቃልሲ ዝፀንሐ ኣያታትና ዲና ንብሎም፣ መማህርና ዲና ክንብሎም፣ ንሶም እውን ሓዊስና ብሓንሳብ ንኸደሉ እዩ። መስራሕቲ ይካየድ ኣሎ። ትማሊ ኣያና መንግስቲ ኣብ ገሊፅዎ ነይሩ። ምስ ኢፒዲፒ እውን ንዛረብ ኣለና። ካልኦት ናይ መንእሰያት ምንቅስቃሳት እውን ንዛረብ ኣለና። ስለዚ ብዝተኻእለ መጠን ናብ ሓደ ንመፀሉ መንገዲ ኢና ንሰርሓሉ ዘለና። ከምቲ ዓንቶ ዝበልኮ ኣብዚ ግዜ እዚ ከም ውድብ ንሕና ንኣምነሉ ሓድነት ኣማራፂ ዘይኮነ ግዴታ እዩ። ኣብ ሓደ ክንመፅእ ተደይከኣኢልና ዋላ ሓንቲ ዝመፅእ ለውጢ የለን ኢልና ስለ ንኣምን እቲ መስርሕ ንኸደሉ ኣለና። ብኸምኡ ኢና እውን መፂና ክብል በቃ ይደሊ። ሓንሳብ። እቲ ኢንፎርሜሽን ዓንቶበይ፣ ወልደየሱስ ዓማር እንታይ ትብል ነርካ? ብዛዕባ ምሁራት ብዙሓት የለውን ኤርትራ። እዚ ኣነ ብናይ ጀርመን ክዛረብ ብዛዕባ ዓለም ዘይኮነስ ብዛዕባ ጀርመን እንድሕር ተዛሪበ፣ ብዙሓት ምሁራት ኣለዉ። ኣብ ጀርመን እቲ ናይ ዩኒቨርሲቲ ሌቨል ወዲኡ ዘሎ ኣብ ጀርመን ብሙሉእ እንድሕር ኢኻ ጀርመናዊ 10% ናይቲ ሕብረተሰብ እዩ። እቶም ወፃእተኛታት with migration background ዝበሃሉ ግን 12% እዮም። እቶም ዝበዝሑ ስደተኛታት ኣብ ጀርመን ዝተምሃሩ እንድሕር ኣለዉ ኮይኖም ኤርትራውያን እዮም። ኣብዚ ኤርትራያን ፎሩም ዝበሃል ሓደ ከምዚ ንእከበሉ ናይ መንእሰያት ነይሩ። ዓመት ዓመት፣ the Day of Science of Eritrean Day Science ገለ ኢሎም ይገብሩ። ገለመታት ነቶም መንእሰያት ናቶም ታሽሙ ይገብሩ፣ ፕሬዘንቴሽን የቕርቡ ገለመታት ገለ። ሳምሶም ኣርመኒ እንድሕር ተጋግየ። ኣብኡ ኣነ ልዕሊ ሸውዓተ ሰባት ተላልየ ኣብ ፖለቲካል ሳይንስ PhD ዘለዎም ማስትሬት ዘለዎም። ሕጂ ኣበይ ኣለዉ ደኣ እዚኦም ኢኻ ትብል? ዳሕራይ ብዛዕባ መንእሰይ ኤርትራ ክንዛረብ ከለና ኣብ ዓለም ድሕሪ ኢኻ መንእሰይ ኤርትራ መንእሰይ ዝበሃል ኣብ ዓለም 54% እዩ። ኣብ ኤርትራ ግን ኣብ መንጎ ሓደ ዕድሚኡ ስጋብ 35 ዘሎ 70% ናይቲ ሕብረተሰብ እዩ። ስለዚ ትረመንዶስ ዝኾነ ናምበር እዩ። እዚ ድማ ነዚ ናይዚ ፊውቸሪስት ክፀዓረሉ ዘለዎ። ስለዚ ከምዚ ክበሃል ዝፀንሐ ገለመታት ገለ ኣዋዚና እዚኦም ኣይክእሉን ኣለዉ። ብኣኼባ ዓበይቲ ሰባት ዝዛረቡ ብኣኻትኩም እምበር በዞም ዓበይቲ እምበር በዞም ንኣሽቱ እኳ ከተርእዮ ኣለካ ከምኡ ክገብር ከም ዘለዎ እቲ መንእሰይ እምበር ኣሎ እኹል ፖቴንሻል ኣብ ጀርመን ዳና ደቂ ኣንስትዮ ብጣዕሚ ብዙሓት ምሁራት እዮም ዘለዋ። Which is ኣብቲ ናተን ፕሮፌሽን ሙምክን ክስታይ ንምንታይ ግን ኣይካፈላን ኣለዋ ኣብቲ እንታይ ሽሙ ዝብል ሕቶ ሙምክን በብናትና ገሊፅናዮ ኣለና እንዲና ኣብ ዝተፈላለዩ እንታይ ሽሙ ኣብ ፅሑፋትና ገለ መለ ሙምክን ኣብዚ ክንዘራረብ። ሓንሳብ ፌቨን፣ ከም ተወሳኺ ኣሎ። ኦኬ፣ ኣነስ፣ እንታይ ክውስኽ ደልየ፣ ካብቶም ንነዊሕ ዓመታት ዘይገለ ተመክሮ ዝኣተኽዎ እየ ማለት እዩ። ኣብቶም ዓበይቲ ኣያታትና እውን ፀገማት ኣሎ። ነቲ ምስኦም ዘሎ ሃብቲ ኣይርእይዎን። ከምዚ ምሽ ወላዲኻ፣ ገና ብቆልዓኻ ዘለኻ ኮይኑ ዝስምዖ፣ እቲ ሓላፍነት ክህቡኻ ይስከፉ እዮም። ዋላ ኣብ ገለ እውን ሓላፍነት ዝተዋህቡ እውን ዘግድዑ እውን ክህልዉ ይኽእሉ እዮም። ሕጂ፣ ንኣብነት በቶም ናህና ክጅምር እየ ኣነ። ወልደየስ ዓማር ንዕኡ ድመስል መንእሰይ እንድሕር ደይ ኣፍርዩ፣ እታ ናቱ ሓላፍነት ትወስዳ እዩ። ሕጂ ኣብቲ መንእሰይ ፀገም ኣሎ፣ እንከላይ ኣብቶም ዓበይቲ ፀገም ኣሎ። እቲ ኣባውነት እዩ። እቲ ኣቦ እታ ሒዝዋ ዝመፀስ ከይትጠፍኦ እዩ ዝደሊ። ንሕና እቲኦም መንእሰያት ንበሃል ከ፣ ኣለውና፣ ኣሽሓት እኮ እዮም ዘለውና። ንቃለስ እኮ፣ እቲ መንእሰይ እኮ ይጥርነፍ እኮ። ግን ንምንታይ ከምቲ ዝድለ ከድምዕ ዘይክእል እንድሕር ኢልና፣ ኣነ እንታይ ዝረኣየኒ ንዓይ፣ ፍርሒ ኣሎ። ካብ ምንታይ መፂኡ እቲ ፍርሒ? ካብቲ ዓመፃ ዝመፀ እዩ፣ ሒዝዎ ዝመፀ። በቲ ብዓዲ ተባህዲሉ መፂኡ ኣብ ስደት ምስ መፀ ከማን ተጠርኒፉ ክኸይድ ከሎ፣ ገለ ነገር ሃጓፋት ናቱ ዘይተመልአ ኣሎ። ነቲ ሃጓፋት እዚ ክመልእ ዝኽእል ግን እቲ፣ ንኣብነት ኣብዚ ኣለኹም ኩልኻትኩም፣ ናይ ሕጊ ምሁራት ኣለኹም። እቲ ሕግን ሕጋውነትን ዝብል መንእሰይ ብግቡእ ክፈልጥ ክኽእል ኣለዎ። ኣብዚኣ እያ እታ ፀገምና ዘላ። መንእሰይ ብግቡእ ነዚ ከነለልዮን ክንምህሮን ክንክእል ኣለና። ነቶም ተጠርኒፎም ዘለዉ ንኣብነት ከም ሓድነት ኤርትራውያን ፍትሒ ኣብ እስራኤል ከይደ ነይረ ኣነ፣ ምስኣቶም ተላለየ። እቲ ናታቶም ህይወት ርኢኻ ክቃለሱ ከለዉ ኣነስ እንታይ ይገብር ኣለኹ ኢለ ነብሰይ እየ። ምክንያቱ ናይ መነባብሮ ፀገም ኣለዎ። ሓደ መንእሰይ 10 ዓመት፣ 12 ዓመት ካብ ሓንቲ ሃገር ከይወፀ ኣይ ውላድ ኣይ ሓዳር ኮይኑ ናይ ስድራ ቤት ሽምዓ ኮይኑ ንስድርኡ እንዳኣለየ እሞ ድማ ንሓርነት ክቃለስ ከሎ ሓያላት እዮም እምበር እዚኦም እዮም ክተባብዑ ዘለዎም እኮ። ስለዚ ነዚኦም ርኢና ንሕና ሓገዝ እቶም ናይ ሕጊ ምሁራት ትበሃሉ፣ እቶም ናይ ፖለቲካ ምሁራት ዘለኹም ሓግዝዎም። ኣስተምህሮ ክወሃቡ ክኽእሉ ኣለዎም። ኣለልይዎም። ነቲ ጥርናፈ ዘሎ እንዳሓየልና ኢና ንኸይድ እምበር ሓድሽ ጥርናፈ ምፅእና ክንከይድ ሲ ኣብኡ ፀገማትና ዘሎ ሓድሽ እንዳመፀ እንዳመፀ ይብል። ኣብዛ ንእሽተይ ናይ ኮንሰፕቹዋላይዜሽን ፕሮብለም ዘሎ ኮይኑ ይስምዓና። ኣብቲ ናይ መንእሰይ፣ ኣብቲ ናይ ዓበይቲ ቀዳማይ ነገር እቲ መንእሰይ ዝበሃል ስቕ ኢሉ ንበይኑ ምስ ፖለቲካ ከይተተሓሓዘ ኣብ ሃገርና ጎበዝ ጎርዞ ኣብኣ እያ ትወዳእ። ወዲ 20 ይምርዖ፣ በዓል ሓዳር ይኸውን። መንእሰይ ዝበሃል ኣብ ፖለቲካ ኣብ ኤርትራ ዝጀመሮ እቲ ግዜ ዓደይ ዓደይ እዩ። ሽዑ ካልእ ቃል ስለ ዝሰኣኑ ማሕበር ጎርዞ፣ ማሕበር ጎበዝ ክበሃል ስለ ዘይከኣለ መንእሰይ ትብል ናይ ፖለቲካ ጠባይ ሒዛ ወፅያ። እወ። መብዝሕትኡ ግዜ ግን ማሕበር ፍቕሪ ሃገር ናቱ ናይ መንእሰይ ነይርዎ። ማሕበር ኣንድነት በይና ናይ መንእሰይ እያ ነይራ። ማሕበር ኣንድነት። ማሕበር ራቢጣ ሸቢባ ትበሃል ነይራ። ኢንፋክት፣ እታ ዝሓየለት ብራንች ናይ ራቢጣ ሸቢባ እያ ነይራ። ኣብቲ ኮንሰፕቹዋላይዜሽን ንጋገ ኣለና። ሕጂ ስለምንታይ ናይ ማሕበር መንእሰይን ዝበሃል ኣዘራርባ መፂኡ መስለካ? ኣብቲ ውሽጢ ናይተን ውድባት ንመንእሰይ ዘይትገድፍሎም ዝበሃል ቋንቋ ኣተኣታትዮም ምእንቲ ንገለ ገለ ፖለቲሽንስ ካብቲ ናይ ፖለቲካ ቃልሲ ዓዝል ክገብሮም፣ ዓሻን የዕዝልዎም እዮም። ብኸምኡ እያ መፅያ። ስለዚ ቀዳማይ ነገር ክፃረር ዘሎ the conceptualization of what we mean by youth። ኣብዚ ኤሮፓ፣ ኣብ ሽዊድን ሕጂ ኣነ ዝቕመጠሉ ዘለኹ ዓዲ፣ ኩለን ፓርቲታት ማሕበር ናይ መንእሰይ ኣለዎም። ነቶም ማሕበር ናይ መንእሰይ ባዕሎም ኣብ ፓርላማ ከም ዝኣትዉ ገብሮም። The dichotomy ኣብ መንእሰይን ዓበይትን ዝበሃል ነገር የለን። ናይ ኤርትራውያን ሕማም ጥራይ ኣሎ። እሱ ድማ ኣብ መንጎ እቶም ንመራሕቲ ጽባሕ ፖዚሽን ንገብር ዘለና ንነብስና መና እዩ ዝመርሕ ዝበሃል ኩሉ ሰዓት ኣሎ። ወላ ኣብዚ ተኣኪብና ከለና we are positioning ourselves. That's the nature of politics. እወ። ኣብ ውሽጥና ዝካየድ ዘሎ ቃልሲ እዩ እቲ ናይ መንእሰይን ናይ ዓበይትን ኢሉ መፅኡ ዘሎ። ግን ዩዝ ክትብል ከለኻ it is not to be defined externally. It is a self-defining dynamics, continuously renewing itself. It's a እንታይ ሽሙ፣ defining driving force. እምበር ብደፊኒሽን ናይ ላይብረሪ እንታይ ሽሙ ኣይኮነን። እዚኣ ቁሩብ ኢንተርቪው ክገብር ደልየ። እቲ ሽግር ናትና እንታይ መሲልካ ኣቶ ፍሬ? ኣብዚ ግዜ እዚ ኣብ ሓደ ፖለቲካዊ ቃልሲ ሰለስተ ዓይነት ታሽሙ ክህልዉ ይኽእሉ። ሓደ ሓሳባይ እዩ፣ እቲ ሓሳብ ዘቕርብ መዓት ሓሳብ ኣሎ ክብል ውዒሉ፣ ሓቁ እዩ፣ ወልደየሱስ ዓማር። እቲ ሓደ ድማ መራሒ እዩ፣ ነቲ ሓሳብ ወሲዱ ኦርጋናይዝ ገይሩ ኮኦርዲኔት ዝገብር እዩ። እቲ ሳልሳይ ድማ እቲ ፉት ሶልጀር ወይ ገባሪ ዝገብር፣ እሱ ድማ ነቲ መራሒ ዝበሎ ኣብ ግብሪ ዘውዕል። ኣብዚ ግዜ እዚ ላኪን እቲ ክሓስብ ዘለዎ ፉት ሶልጀር ኮይኑ ኣብ ዴሞንስትሬሽን ይረአ፣ ዳውን ዳውን ይብል። እቲ ክመርሕ ዘለዎ፣ ዓብዪ ተባሂሉ ዋላ ክስታይ ተባሂሉ። ስለዚ ኣንሕና እቲ ንቡር ዝኾነ ናይ ህይወት ኣገባብ ኣብቲ ሃገር ዘይኮነስ ኣብ ነብስና፣ ኣብ ኣተሓሳስባናን ከማን ክመጽእ ኣለዎ። Thank you. 10 ደቂቕ ስለ ዘለና ኣብ ክልተ ክመቕለን እየ። እታ 5 ደቂቕ ነቶም ኣቐዲምኩም ኢድኩም ኣልዒልኩም ዘለኹም፣ ጽሑፈኩም ዘለኹም ክህበኩም እየ። ኣብኣ ቅልጥፍ ዝበለ መልሲ ትህቡ። እታ 5 ደቂቕ ከዓ ምናልባት ዶክተር ንሕናን ኩልናን ክንጥቀመላ ክተለና 10 ደቂቕ ዘለዋና። ምሽ? ኣነ ብናይ ዴንማርክ ደንጊና ስለ ዝጀመርና ኣሽሙ። ሕራይ እሞ እንታይ ኣለና ዲ 5 ደቂቕ? 5 ደቂቕ ኣለና ዲ? ኦኬ። ኣቐዲሙ ንስኻ ኣቢልካ ስለ ዝነበርካ ንዓኻ ድሕሪኡ ጴጥሮስ ተቐረብ ናይ ክልተ ንሓንቲ ደቂቕ ድሓር ኮንክሉዥን ትገብረልና። ኣነስ እቲ ሓፂር። ሓፂር። ሓፂር ክሳይ ኢና ክንገብሮ። ምኽንያቱ ሕጂ እቲ ዘሎ ፀገማት ብዙሕ እንድዩ፣ ግን ሓደ ዘይተጠቐሰ ነገር ኣሎ። ከም መንእሰያት መጠን ከምዚ ክብሎ ፀንሐ ኣብየ ብዙሕ ቻለንጅ ሓሊፍና ኢና መፂና። ግን ሃገርናን ህዝብናን ክኸውን ዘለዎ ነገራት እውን ኣይረሳዕናን። ግን ምስኡ ክኸይድ ዘለዎ ዘይተጠቐሰ ነገር ናይ ወፃእ ኢድ ምትእትታው ነይሩ እዩ ኣብዚ መንእሰይ ስቲል ኣሎ። ሕጂ ነዚ ብኸመይ ቻለንጅ ክንገብሮ ንኽእል? ምኽንያቱ ብሓንሳእ ንመሃር ዝነበርና፣ ደቂ ክላስ ዝነበርና፣ ኣብ ሓደ ዩኒቨርሲቲ ዝነበርና ሰባት ብኻልእ ዓይነት ነገራት ተፈላለና ብሓንሳብ ክንቃለስ ኣይከኣልናን። ሕጂ ብፍላይ ሕጂ ይሃሎ ድዩ ኣይሃሎ ናይ ኢትዮጵያ ምትእትታው ግን ዓብዪ ተራ ፃዊቱ እዩ ኣብ መንእሰይ ኣብ ምፍልላይ። ሕጂ ብኸመይ ቻለንጅ ክንገብሮ ንኽእል? እንታይ ስትራቴጂ? ሕጂ ክፈላለና ወይ ከምዚ ከምዚ ይኮነን። ስቲል ሕጂ እውን ይረአ ኣሎ ማለት እዩ። ሕጂ ብዙሓት ኤርትራውያን ካብ ዘሎ ኩነታት ኤርትራ ዘሎ ኩነታት ትግራይ ዝሽግሮም እውን ኣለዉ። ስለዚ ነዚ ብኸመይ ጌርና ክሳይ ክንገብሮ ንኽእል? ጴጥሮስ፣ ናተይ ሕፅር ዝበለት እያ፣ ሲቹዌሽን ኣብ ሚኒሶታ ብዙሕ መንእሰይ ኣለዉ። ናይ ሆርን ኦፍ ኣፍሪካ ኣለዉ። ሶማል ብፍላይ። Their growth is ብጣዕሚ ኣሜዚንግ። ክስታይ ዝገብርዎ። ግን ፓርት ኦፍ ኢት እንታይ እዩ? ካብ ሓደ ቃልሲ፣ ኤግዞስትድ ዝኾነ ቃልሲ ወፂኻ ኣብ ካልእ፣ ኣብ ኢሮፕ ወይ ድማ ኣብ ኣሜሪካ ክመፁ ከለዉ፣ if you tell them, okay, ነቲ continue with the struggle ገለ ክትብል ከለኻ ኣይኸይድን እዩ። ግን እንታይ ገይሮም ሕጂ ናይ ዳርፉር እዋን፣ ናይ ቲቤት፣ ናይ ሶማሌ ዩዝ ገለ እንዳበሉ ሲ within that, yeah, what I'm saying is ካብኣቶም ከም ኣብነት ዘይንመሃር ካብቶም already existing youth organization። Thank you. መልሲ ለኩሉ ሓፂር። ኦኬ፣ thank you። ተቐቢልና ያለና ኩሉ፣ ዶክተር ሳመራይዝ ግበረ። ንዓይ እውን ስታርት። ኦኬ። ኣቓልቦ ናይዚ ክንዛረበሉ ዝፀናሕና፣ ብታዲዮስ እንድሕር ሰማዕ ኣለና? ሓንሳብ፣ ሓንሳብ፣ ሓንሳብ። ሰማዕ ኣለና? ኦኬ። ኦኬ። ታዲዮስ ጀሚሩልና ማለት እዩ። እቲ ቀንዲ ካብ ዴፊኒሽን ናይ መንእሰያት ርእዩ ሲ እቲ መንእሰይ ዓቢ ሓይሊ እዩ ኣብ ኤርትራ። ግን ካልእ እውን ተሓውስ መንእሰይ ኮይኑ ዘሎ መላግቦ ኮይኑ ክሰርሕ ክብገስ ኣለዎ። እዚ መንእሰይ ናይ ለውጢ ሓይሊ ምዃኑ ኣስሚሩሉ ማለት እዩ። ግን ኣብ ሓደ ነገር ከነስተውዕለሉ ዝደለናስ ካብ ሓደ እንዳቐጥቀጥካ ዘዕበኻዮስ ከመይ ጌርካ እዩ መራሒ ክጥረ ድሂልና እንዳሃሂልና ዘዕበናዮም መንእሰያት ኣለዉ ዝብል እግረ መገዱ እውን ዘምፀስ ንሕራይ ንስኹም ጀጋኑ ወለዶ ግን እግረ መገድኹም ከዓ ጀጋኑ ኮንኩም ምስ መጻእኩም ካባኹም ዝረኸብናዮስ ብጀካ ምቕጥቃጥን ኣበሳን ትምህርቲ ይረኸብናን ነብስና ክንተኣማመን ንዓለም ሰሪሕና ክንነብር ኣይተዳሎናን። ኣብቲ ኩናት፣ ኣብ ኩናት ኣቲና ኣብቲ ዓዲ ከዓ ብጀካ ግፍዕን ፀገምን ካልእ ነገር ኣይረኣናን ዝብል ኣዝዩ ዝተሃስየ መንእሰይ እዩ ዘለና። መዓት ቁስልታት ኣለዎ። ስለዚ ነዚ ቁስሊ እዚ ኣብ ምሕዋይ ዓቢ ተገዳስነት ክህልዮ ክልተ ቋንቋ ንዛረብ ኣለና። ዓበይቲ ንኣሽቱን ሲ ክልተ በበይኑ ቋንቋና። ሓደ ንምንታይ ዘይተረከቡና ይብል ወይ ንምንታይ ይሳተፉ የለውን ይብል፣ ሓደ ከዓ ኣበይ ኣዕጢቕኩምና፣ ዝሂልኩምና፣ ገፊዕኩምና ዝብሎ ስለ ብናይ ገዛእ ርእሱ ዝተገፍዐ። ቀደም ኣምሓራ ገፊዖምና በሃል ነይሩ እሞ ሕጂ ግን ባዕሉ ኤርትራዊ ገፊዑና ዝብል ኩነታት ኣጋጢሙና ኣሎ። ስለዚ ነስተውዕለሉ ዝብል እያ እታ ነጥቢ ዘምጻእኳ፣ እታ ነጥቢ ዝሓዝኳ ማለት እዩ። ካልእ እዚ ናይ ኣቤል ተወዲብና ንሰርሕ ኣለና። ናይ መንእሰያት ማሕበር ኣለና። እዚ ማሕበር እዚ ካብ ስምረት እዩ መፂኡ። ስለዚ ሓደ ንህቦ ትምህርቲ ኣሎ። ፋሕፋሕ ኢልና ነርና ብገለ መስርሕ፣ ሕጂ ግን ናይ ሓሙሽተ ውድባት ኮይንና ነበርና፣ ብሓንሳእ ተጠሚርና ኣለና። ምስቲ ቅድሜና ተወዲቡ ዝሰርሕ ዝነበረ ምስ ሰውራዊ ባይቶ ኣቢሉ ሰልፊ ህዝቢ ኮይኑ ዘሎ ምስኡ እውን ክንሰምር ኣቲና ኣለና። ስለዚ ኣብ ፖለቲካ ኣለና። ናይ ሓድነት ተመክሮ እውን ኣለና፣ ንክንርከብ እውን ድልዋት ኢና ዝብል ተስፋ ዝህብ ድምፂ ሂብና ኣሎ ማለት እዩ። ካልእ እቲ ድሕሪኡ ካብ ፌቨን ዝወሰድክዎ ነጥቢ ድማ መንእሰያት፣ ብፍላይ ከዓ ደቂ ኣንስትዮ መንእሰያት ብርቱዕ ማህሰይቲ መግፋዕቲ ዘለወን እየን። እዚ ግፍዒ እዚ ከዓ ፆታዊ መልክዕ ዝሓዘ፣ ካብ ገዛኻ ተመንዚዕካ ምውፃእ ዝብል ዝወፀ እሞ ዓቢ ስምብራት ዝፈጠረ እዩ። እግረ መገዲ ሓደ ካብ ነጥቢ ዝወሰድክዎ እንታይ እዩ? ኣብ ገሊኡ ከዓ ኪድ ሸቂልካ ኣምፃኣለይ ተባሂሉ ክሕቆፍ ንክሕብሓብ ንክምሃር ዝግብኦ ሲ ንስኻ ስለ ዘይወፃእካ ካብ ገዛ ስደኽየ ኣለኹ ዝብል መልእኽቲ ዋላ ወለዱ ከማን ዝነፍግዎ ዘለዉ መንእሰይ ኣለና። ሕጂ ዝፈጥሮ በሰላ እውን ኣሎ። ኪድ ንስኻ ስለ ዘለኻስ ኣነ ደኽየ ኣለኹ ኪድ ጥፋእ ኢላስ መገዲ እስራኤል ድዩ መገዲ ካልእ ዓዲ ንክደልዩ ሃፂ ኢሎም ዝወፁ ቆልዑ ኣለውና። ኣብ ደገ ምስ ወፁ ከዓ እቲ ሕብረተሰብና ሕብሕቦም የለን ኣይተዳለዎም ኮይኑ ድዩ መፁ ከለውስ ኩሉ ግፍዕን ገለን ሓይሊ ካብ ገዛ ተሰጉጎም ወፂኦም ኣብ መገዲ ተቐጢጦም ሲ እታ ንበፅሓ ምድረ ከነኣን ኢና ንብላ ወይ እታ ገነት ትበሃል በፂሕናያ ምስ በሉ ከዓ ድሮ ንሶም ድሮ ትፅቢታት ንገለን እንታይ እየ ከፍሪ ነደይ መኣስ እየ ክረድኣ መኣስ እየ ኣንበሳ ክትብለኒ ነደይ ኢሎም ክፅበዩ ከለዉ ሲ ኣብዚ ሓደ ሓቕፎም የብሎምን እዩ። ተዳሊና ያለና ንዕኦም ኣጆኹም ዝብሎም ዘዕርፎም የብሎም። ስለዚ ብከምዚ ሓፀልፀል ዝመፀ መንእሰይ ሲ ፅባሕ ንግሆ ነታ ዓዲ ኣበያ ኣበያ ዝብል ዘስግእ ኩነታት እዩ ዘለና ዝብል ነጥቢ እየ ወሲደ። I think ጠሚኹም ኣለኹም ገድፈኩም። Thank you very much. Thank you.